أنا كريوي كايكون خلو مزمار كايكون خلو ممسكان كايكون خلو مزمار كايكون خلو ممسكان علامي دوار نفسي علامي دوار نفسي علامي دوار نفسي علامي دوار نفسي علامي دوار تدقيقايو زدتك أبيكايو زدتك توقيقايو زدتك أبيكايو زدتك توقيقايو زدتك نسو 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 يوزعبني نسو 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 سلام زعبني نسو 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 إرف زعبني نسو نسو سلامي نسو نسو سلامي نسو نسو إرفتي نسو نسو إرفتي نسو نسو حقوسي نسو نسو حقوسي نسو نسو حابني نسو نسو حابني وتنخو صلى يسوسي قال عفرت زبجوا نفسي نسو زخافتو من يخز عطمو نسو مسعطو من يخز خفتو وتنخو صلى يسوسي قال عفرت زبجوا نفسي I'm missing mad. I would say low. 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 I'm missing mad. ሃሌሉያ ተመስገን ተመስገን መንፈስ ቅዱስ ነመስግነካ አለና ስለ ነፍስ ወከፍ የመስግነካ አለሁ ስለ ነፍስ ወከፍ ህይወት የመስግነካ አለሁ ስለ ነፍስ ወከፍ ጥዕና የመስግነካ አለሁ ስለ ነፍስ ወከፍ ህይወት የመስግነካ አለሁ ጌታ እግዚአብሔር ስለ ህዝብኻ የመስግነካ አለሁ ጌታ እግዚአብሔር ተመስገን እዝን አኻትኩም ፍቃድ አምላኺሞ በሁሉ አመስግኑ ጽሑፍ ኢየሱስ ጌታ ፍቃድ እግዚአብሔር ንአምላኽ መምስጋን ይሕዋቴ ፍቃድ እግዚአብሔር ንእግዚአብሔር መምስጋን ይሕዋቴ በይናይ ኩነታት በዓሚቕ በበሪኽ በምርካብ በመስዓን በጥዕና በሕማም በጉድለት በመልዓት በሁሉ ክነመስግን ሎሚ ንእግዚአብሔር አይመስግነኔ ንብለሉ ምኽንያት የብልናን በሁሉ አመስግኑ ጽሑፍ ይሕዋቴ بخلو حفتي بتزلخ يوخناتات نجزيابهر أمسكني قال أملاخ سلزخانة حوي بتزلخ يوخناتات نجزيابهر أمسكن قال أملاخ سلزخانة خليلويا تمسكن بتزلخ وسكن بل تمسكن بتزحل فوزلخ
تمسكن بزرعخو تمسكن بزسمعخو هللويا نسخا أب كلن بخلن كتمسكن زقبأك أبا أملاخ سلزخون كمسكنك الله نبلو هللويا تمسكن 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 هللويا منفس قدوس يزلالم أملاك نفسي تكبرهالج نفسي تكبرهالج نفسي تكبرهالج يا نازريتو يسوس نفسي تكبرهالج نفسي تكبرهالج نفسي تكبرهالج يزلالم أملاك نفسي تكبرهالج نفسي تكبرهالج نفسي تكبرهالج من وقالو أنت كالكبرك بهيوتي كف كف كالارك دسي بلي تدلادلنا لا موغاغسي ساري من دغنا من وقالو أنت كالكبرك بزمني دسكال تسنعي دسي بله تدلادلنا لا موغاغسي ساري من دغنا يزلالم أملاك نفسي تكبرهال نفسي اسكا كابزلنا يوتسينا نزي قدوس نزي زغبو نزي هياو نزي زلعلماوي نزي عبي نزي غنانا هللويا منفس قدوس نخبرك هالونا هللويا يزلالم أملاك نفسي تكبرهالج نفسي تكبرهالج نفسي تكبرهالج يا نازريتو يسوس نفسي تكبرهالج نفسي تكبرهالج نفسي من وقالو أنت كالكبرك بهيوتي اسكال تسنيه تدنادلنا لا موغاغسي ساري من دغنا من وقالو أنت كالكبرك بهيوتي اسكال تسنيه دسي بله تدلادلنا لا موغاغسي ساري من أبغوباينا كبر أبغوباينا نسخة تزي كبيركا واقع يبلون أمحكامنا نسخة تزيري ترائخا واقع يبلون سمكا لعلقنن تزي بلا واقع يبلون نمتخ خابنا دتأبقو كبر خايو نمتخ خابنا دتأبقو نسخة لعل كتب الكلا خايو نمتخ خابنا هياو زقبرو نسخة كتنقس كلا خايو دس قبلكا خلوي منفس قدوس هاليلويا أتم قدوسانو نجزيابهر أمسكنو وصحفيو أتم بارات أملاخ نجزيابهر أمسكنو وصحفيو أب دمصي قد أبيت قدوسان أب دوكان طارقانات دمص عللسالو صحفيو اسكا عللساخم نجزيابهر اسكا مسغاناخم نجزيابهر اسكا نتزغبا هاليلويا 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 أنا إجزيابهر منفس
ولا هذا واقع يبلو نبلوس كان منفس قدوس أبز ممسعي لو ما أنتي نسخة كتعي كلها مرأيو نسخة كتتصنع كلها مرأيو نسخة جنين كبير كمرأيو نسخة كتفوس كتناقف مرأيو نسخة من قد كترئي مرأيو نسخة لعل كتبل كلها مرأيو نممسعي ترقم زلوا وزقبرو هاليلويا هلو الناخا يسكنوا بلو هاليلويا هلو الناخا أقداسيو أبهي وتي أورانا قريو رانا ما ياسيابو هلو الناتكا أقداسيو أبقبائنا كندينا قريو مهلاوناتك أقداسيو أبهي وتي لعلي خلو مهلاوناتك أقداسيو أبهي وتي لعلي خلو نقال قبايتاتي حواتي كبرات سبات عبيت سبات زبهالو بس مدري زصوعو هاليلويا محلاو ناتو قباي كان عصو يخل كعبيو يخل ناتنا قباي جن منفس قدوس لزلو عبي قبايو ناتنا قباي جن قويتا يسوس بمنفسو سلزلو عبي قبايو فلوي قبايو قدوس قبايو كبر قبايو حفتي أبترا قباي أيكون كن زلخي حوي أبترا قباي أيكون كان زلخه نحنا كوا هلونا ناي منفس قدوس تزي تسمعنا منفس قدوس كن نقالو خبيرو أما خلنا له حواتي نقالو كم زفصم زقبرو نقالو زتقح ناي እግዚአብሔር መንፈስ አብዝሎ ሃሌሉያ ክልተ ወይ ሰለስተ በሰማይ ምስተከቡ በትልምን ወዘበለ ኩሉ خمسة ሰማሙዑ ተባይ ተጻይፉሎ አና አቡ አለሁ ዝብል ቃል አለና حዋቴ ንሕና ይረዳአና መንፈስ ቅዱስ ቃሉ خبيرو أما خلنا له حواتي نز منفس زي أكنولج نكبره نز منفس زي عفلطنا حبه نز منفس زي نكبره نز منفس زي نمسجنه نز منفس زي نقطقص أصرنا نبله حواتي كل سقز قبل منفس قدوس كمهر منفس قدوس كتصنانع منفس قدوس كزمر منفس قدوس كتصلينا هاليلويا منفس قدوس حزب خام أخل እግዚአብሔር ተአኪቡል አብዙ ጉባኤ እግዚአብሔር የማኔቲ ኢድካትረ አብዙ ጉባኤ እግዚአብሔር ስልጣንና ቃልካ ይገለጽ አብዙ ጉባኤ እግዚአብሔር ናትካ ክብር ይረአ ሎሚ ምትዕልላፍ እንተሎ ድኻም እንተሎ እግዚአብሔር አምላኸ ምብርት ዓድስ ዓነት ነፍሲ እንተላ ካብ ቃልካ ስልጣን ዝተለዓለ እግዚአብሔር አቦናቴ ካብ ህልውናኻ ዝተለዓለ እግዚአብሔር አምላኸ ካብ ናይ አምልኾ ኃይል ዝተለዓለ ካብ ቃልካ ስልጣን ዝተለዓለ ብርትዕ ክኸውን ጽልያ الله بانات برتعك خون تصلي الله እግዚአብሔር فوسي خون تصلي الله مزنان خون تصلي الله እግዚአብሔር دوم بال خون تصلي الله እግዚአብሔር هاليلويا منفس قدوس هاليلويا انا እግዚአብሔር منفس اسك نصلي حواتي اقدمنا نصلي بزي حجي قويتا داليلنا زلونا እግዚአብሔር ቃል بزي حجي ገና ደአተናዮ ዘለና ና እግዚአብሔር መዝሙር أب لبنا منفسو كحتة محواتي أبزك النيات زي بز منفس زكن كني اندا وسخنا كنكيد نايت صادق برهانسي كسع فصم وقع حتى كسع زخون اندا وسخ يخيد كم زبل تصحف حواتي اندا وسخ زخيد منفساونت اندا وسخ زخيد صلوت اندا وسخ زخيد املخو اندا وسخ زخيد ناي قالو مدلاي ناي قالو مسمع ناي قالو منباب نجر እግዚአብሔር كغبرلنا اوف مسل ننا እግዚአብሔር بركات ننا እግዚአብሔር ነገር ዝምንጥል ካብ ሕጅስ ከንግናሕዮ እስከ ካብ ህይወትኩም ግንሑ حواتي ጸልዩ لومي بمنفس كات زاربني لومي بعمل خوز مزع حيلي ساموني بوك التحز كنياتي بوك التحز كاب حيلي ناب حيلي مخاد كوخون اللي كاب امنت ناب امنت مخاد كوخون اللي كاب تسقى ناب تسقى مخاد كوخون اللي كاب برتع ناب برتع مخاد كوخون اللي إذا زلك أقل
كصارني بزقال زكقني ويتاسك أقدمنا نصلي حواتي أقدمنا نصلي بيسوع كريستوس اتقال مستزرأسي زتفلاليو يمصيام قاليو كوحي قاليو زي صبق مريت قاليو أعواف بقى نتنا እግዚአብሔር ነገር ዝምንጥል ነትና እግዚአብሔር ነገር አባኻ ከይጸንዕ ከይቅኒ ምሳኻ ብኡ ከይተስተንትን ብኡ ከይተሐስብ ዝገብር ዝተፈላለየ ነገር ካብ ህይወተይ ይክልክላለሁ ኢልኩም ጸልዩ ሕዋቴ ካብ ቤተይ ይክልክላለሁ ኢልኩም ጸልዩ በኢየሱስ ክርስቶስ አንተ ጊዜ ጥራ አብዝ ዕልሊለ تحقيسه شبشبه طرح مخاد زيكونه قنياتكم ابرختو كون انا صلي الله قنيات حزب املاح ابرختو كون بيسوع سم يصلي الله اب حيلك كون يصلي الله ابز تفلالي سيتويشن تتحلفو بيسوع كريستوس سم لومي كابز سما قال لومي كابز لققنا እግዚአብሔር حيلي لومي كابز لقق منفس لومي كابز مصقال እግዚአብሔር زتلعله بيسوع كريستوس سم بو مخاد كون يصلي الله بو مقناي كون يصلي الله ابرختي ممللاس كون صلي الله بيسوع عبرخت يقومني تبعي تصحفيو اسك تصلي حواتي اسك نصلي هاليلويا هانسا ومراد هانسا مدياب زيكونه غويتا منفس قدوس كترد عني كل غزي هاليلويا بمنفس كون كترد عني املاخ እግዚአብሔር هاليلويا زحلفو كنتات يطعم زحلفو كنتات يكفى بزي قدس غويتا እግዚአብሔር لومي كابز لققالكا لومي كابز لقق صغاها زتلعله غنا ابوناتي ناي موصا كونه لي صلي الله بلو حواتي كاي مصا خلو كاي كونه خلو غنا اسك نخيد حواتي هاليلويا أبو بشيم يسوع كريستوس أبرختي أبناي قال كاي أبناي جابير قال وشالا لا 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 بوسي إبا خلودا ما سكرانا ما جيلا ما ماس إبا شولانا ما هدينا ما ياسوكرانا ماس إرادينا ما حسكرانا ما شيرا لا بوسي كريديانا ما هديانا بوس إبا بابا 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 إكلابا هدونا ما سودانا ما شيرانا ما هديانا بوسي منفس ቅዱስ كل دغታት ጸልማት ይታጩ كل ዝቃወም ዘበለ ኃይል ዝበለ ጸጋ ዝበለ ማንኛውም አይነት እግዚአብሔር አቦ በኢየሱስ ክርስቶስ መንገድታቱ ይታጩ ህዝብኻ ግን ካበረኽትና በረኽት ምኻድ ይሆናል ህዝብኻ ግን እግዚአብሔር ካበረኽትና በረኽት ካብ ኃይልና ኃይል ካብ ጸጋና ጸጋ እግዚአብሔር አቦ ካብ እምነትና እምነት አቦናት በኢየሱስ ክርስቶስ ስምና ስልጣን በመንፈስ ካጎይታ እግዚአብሔር ክትድግፈና ሎሚ ጎይታዬን አምላኸኝ ንጽልይ አሎና ሃሌሉያ هاليلويا بغاهيتك زي مص ابتحت غرخاي ود ድንጋስ ካይተኸልከለኝ በትርኢት ገስካይ ጸግ አዚውን መማኑ ዘሸግር ኩነታ ታሳጊር ካያ ታሞዝ ተፈርደት ህይወተይ እንሆ ትዘምራልካ እንሆ ትዘምራልካ እንሆ ትዘምራልካ እንሆ ትዘምራልካ ግሳፍጂ ዝጾራኒ ብሩኻተ ዳውካ ግሳፍጂ ዝተሰከባኒ ብሩኻተ ዳውካ ሃይቲ ትዕግስትኻ እዋ ምሕረት ለዋትካ እንዳተደነኩ ይባርከካ ጎይታ የመስግነካ ልስኻት ብጓሂተኪ ዘይመጽእ ኣብ ትሕቲ እግርኻ ይወድቕ ድንጋስ ካይተኸልከለኒ ብትርኢት ገጽካ ይጸግብ ኣዝዩ ንምእማኑ
ተናግር ኩነታ ታሳጊር ካያ ታሙዝ ተፈርደት ሕይወተይ እንሆ ትዝምረልካ እንሆ ትዝምረልካ እንሆ ትዝምረልካ እንሆ ትዝምረልካ ክሳብ ሕጂ ዝጾራሪ ብሩኻት ተዳውካ ክሳብ ሕጂ ዝተሰከማሊ ብሩኻት ተዳውካ ኣይቲ ትዕግስትኻ እዋ ምህረት ለውሃትካ እንዳተደነኩ ይባርከካ ጌታ የመስግነካ ንስኻ አቤት ምስጋናኹም ነዚ ድፀረኩም አምላኽ ነዚ ዝረዳእኩም አምላኽ ንህይወትኩም ካብ ናይ ዘለዓለም ጥፍኣት ዝመንጠለ አምላኽ ናብ ዘደንቕ ብርሃን ዘምፅአ አምላኽ ምስ ህያውያን ዳሓዋወፅና ዳኣምለኸና አምላኽ ዘኽበረና አምላኽ ዘድሓነና አምላኽ ሃሌሉያ ቋንቋ የለን እኮ ሕዋተየ ራዲያ ላባሃዲያ ናማያስ እንሆ ተመስግነካ እንሆ ትባረኸካ እንሆ ትዝምረልካ እንሆ ትቃንየልካ እታ ነታ ካብ ሞት ዝተፈርደት ህይወትና እዩ ናብ ዘለዓለም ብርሃን ኣምፂዋ ነታ ንዘለዓለም ጥፍኣት ዝተመደበት ህይወትና እዩ ብክርስቶስ ኢየሱስ ናብ ዘገርም ብርሃኑ ዘምፃና ሃሌሉያ ሃሌሉያ ሰማይ ሃገርና ገይሩዋ ሰማይ ሃገርና ገይሩ ኢየሱስ ክርስቶስ ጎይታ ንሕና ግና ሃሌሉያ ካብ ሰማይ መድኃኒና ክርስቶስ ንጽበለና ሃሌሉያ ንጽበዮ ተስፋ ዘለና ህዝቢና ኣሕዋቴ ሎሚ እግዚአብሔር ብጸጉ ይጸርኩም ሃሌሉያ ወንሽሩን እትብልዕልኑ ንረድኤትካ ብልዕልኑ ኣብ ሰማያትን ደበናታትን ዝተወጥሐ አምላኽ ዝመስሎ የለን አምላኽ ጥንቲ መንበሪኻ እተን ዘለዓለማውያን ቀላጽሙኻ ኣብ ታሕቲ ኣለዋ ንሱ ንጸላኢ ሰጎጎ ጽሑፍ ሃሌሉያ እዘን ዘለዓለማውያን ንዓጣቢ አምላኽ ሎሚ እውን ኣለዋ ኣሕዋቴ ክጸራና ኣለዋ እዘን ዘለዓለማውያን ጻጣባ አምላኽ እዘን ዘለዓለማውያን ቀላጽም አምላኽ ሃወየ ሎሚ እውን ከሳግረና እዩ እቲ ዘጀመረካ ከወድዓካ እዩ እቲ ዘጀመረካ ከወድዓካ እዩ እቲ ዘጀመረካ ከወድዓካ እዩ እቲ ጀማሪን ፈጻሚን ደምዳሚ እምነትና ኢየሱስ ክርስቶስ እስከ ደጀመረኒ ከወድዓኒ በሉ ኣሕዋቴ ደጀመረኒ ከወድዓኒ እዩ ዘጀመረኒ ከወድዓኒ እዩ ዘጀመረኒ ከወድዓኒ እዩ ጸጋ አምላኽ ኣሎ ንጀመርካዮ ዘወድ ናይ እግዚአብሔር ጸጋ ንጀመርናዮ እምነት ዘወድ ንዝጀመርናዮ አገልግሎት ዘፈጽም ንዝጀመርናዮ ግዕዞ ደወድ ናይ እግዚአብሔር ጸጋ ኣሎ ሃወይ ኣጆኻ ሃፍተይ ኣጆኺ ሃሌሉያ ጸጋ አምላኽ ኣሎ ሃሌሉያ ሃሌሉያ ናይ እግዚአብሔር መንፈስ የባሃዲና ማያሳ ጀለቤና ባሱ ሃሌሉያ ኢየሱስ ክርስቶስ ጎይታ አሜን ፍሉይ መንፈስ አለው አሜን ሃሌሉያ ሃሌሉያ ዝፈል መንፈስ አለው ሃሌሉያ ሃሌሉያ መንፈስ ቅዱስ ተባረክ ዋው thank you for your presence I appreciate you hallelujah ስለላውነትካ ተመስገን ሃሌሉያ ዋው
مصحف قدوس كم ببالكم هاليلويا أب دانيال كلته عسرت حدا هاليلويا اتوم كليداويان كا أب قدمي نقوسي منمكو عبين برتعن انت خونا نفلات انت أبيبان كليداويان كم زبالة نجر زتيق يلبونمو نتي نجر نقوس زفلت سب أم مدري كاتو أيركبني نتي نقوس زدليو نجر زشجر يمو أمالختي انت زي كوينوم نزا أبقد من نقوس كفلت أوزخ يلبون محضرهم دما مسجا زلبسو أيكونن إلو ملسو كم تنفلتو اتنقوس نتحلمن مفتحيون كنقرو مسحتته حدا نقر يوم يلوم هاليلويا نزس أمالخت تزي كوينو سجاز لبسان تايك جبراي كلني كفتحوا أي كلني يلوم حدا سجاز لبسه جنا أما أكلهم نيرو منيو دانيال هاليلويا جناخه أبت سجاز لبسه ناي منفس هالسرار حسجاز زي لبسه جنانيرو هاليلويا سجاز زي لبسه جنانيرو هاليلويا مس دانيال هاليلويا سجاز زي لبسه جنانيرو هاليلويا نناي نقص حلمي زفتح هاليلويا كم بقولكم أبتحت انتايلو مسيلكم دانيال اتحلم مستفتح له هاليلويا دانيال دما كم زيلو تزاربه تبا من سلطان الناتي يمو سم أملاخ كابزل ألم نزل ألم يبارخ نسو زمنات ورحتني لواود نجستاتي سعر نجستات كأي شيء اتهم تأبيبان تبب نتهم مستوعلت خامستو عليهم نسو عبيقن حبؤن يجلد نتي أبسلمات زلو يفلد برهان ونمسؤول ينبر وأملاخ أبوتاتي نزنجر زي أفليت كان نايخا أمو طبابن حيلن سلا زهاب كاني حجون نتزل منكا سلا زجلت كالي أمسكنا كان أود سكان الله يلو هاليلويا نتيزل منكا سلا زجلت كالي أمسكنا كا أود سكا الله يلو هاليلويا اتبت أحمز جربن نجر حواتي هاليلويا سجاز لبسه كفتحو أي كل نيوز تبع على نجر دانيال جنا هاليلويا بتسجاز زي لبسه منفس فتحو هاليلويا هاليلويا بتأوز حدر منفس هاليلويا هاليلويا ناي نقص حلم فتح كله نريه هاليلويا نخال قدما كموت كبجوم كله نريه هاليلويا كابت طفقات كبجوم كله نريه هاليلويا the same thing دما حواتي هاليلويا أب يسوع كريستوس دما هاليلويا اتمنفس مسورة حدا نجار يخينو هاليلويا كم ببالكم يكبرهاريات هاليلويا مالت بزعبايه يسوع بعل نازريت أملاخ بمنفس قدوس بحيلن كم زقبقه أملاخ مسؤول لزخونه النازورة صبوق كم زجبرة نتوم سيطان زسعرهم كلهم كم زحوي نسخاتكم تفلتلكم يلو هاليلويا أحواتي هاليلويا إذا منفس إذا مسانا له أمين إذا منفس إذا تقبلنا إنا هاليلويا مستيرات زجلت منفس تقبلنا إنا هاليلويا حمام زحو منفس تقبلنا إنا هاليلويا نجان انتي زصوبق منفس تقبلنا إنا هاليلويا مدحان زقبر منفس تقبلنا إنا هاليلويا بشم يسوع كريستوس أزق على زي حيل لبيسو أبانا هاليلويا بو نوتصع بو نقطو هاليلويا أسكي باحيلنا نكزي أبير كان ملخو إنا هاليلويا أبا يزس لزقبرك هاليلويا صبوك كجبر هاليلويا اندازوركو نمدحان كخون هاليلويا اندازوركو خناقف هاليلويا حتوتات كملس هاليلويا نسبات حنقل يتايزغونا نجر هاليلويا أباي جناس لزقمت كايو مفتحي هاليلويا اسكي
أمسكن وحواتي هللويا واو سله هلاونت كابيوتي تمسكن هلاونت كاي لوط زمت هللويا هلاونت كاي مفتحي هللويا هلاونت كاي مستير زقلت هللويا هلاونت كاي نسب فوسي زغنا هللويا زقرم أملاخ هاليلويا نملخك كارلونا هاليلويا تاريخنا زلوتك هاليلويا نقراتنا زي كبدك هاليلويا مدنق أملاخ هاليلويا حنك الحنك لتيتفتح أملاخ هاليلويا نملخك كارلونا هاليلويا نسجدل كارلونا هاليلويا
بتاريخ سفرو كويكا ترخيكا سيتتمتم حاجات ندحيت تماليسكا كما يزبليو اتبار رياتا عرتت
አመልካለሁ እጆቼን አንስቼ ጥያቄ ሁሉ ረስቼ ዓላማዬ አንተ ብቻ ነህ ከቶ አልሄድም ክበር ሳልልህ ዓላማዬ አንተ ብቻ ነህ ከቶ አልሄድም ክበር ሳልልህ ሁል ጊዜ ስሙ ስጠራው ሳመልከው ወዳጅ የምለው ጌታ ነው ሁል ጊዜ የማይሰለቸው ስሙ ስጠራው ሳመልከው ወዳጅ የምለው ጌታ ነው ሁል ጊዜ የማይሰለቸው ስሙ ስጠራው ሳመልከው ወዳጅ የምለው ጌታ እስከ ሓቢርና ሕጂ ትላንትም ኢየሱስ ዛሬም ኢየሱስ ነገም ኢየሱስ ሁል ጊዜ ኢየሱስ ትላንትም ኢየሱስ ዛሬም ኢየሱስ ነገም ኢየሱስ ሁል ጊዜ ኢየሱስ እወድሃለሁ ጌታ እወድሃለሁ ኢየሱስ እወድሃለሁ ጌታ እወድሃለሁ ኢየሱስ እወድሃለሁ ጌታ ሃሌሉያ እወድሃለሁ ኢየሱስ ናይ ሕይወተይ ጎይታ ናይ ሕይወተይ መራሒ ናይ ሕይወተይ ንጉስ ጎይታ ኢየሱስ ጎይታ ኢየሱስ أملخك أبارخك أودسك
ሃሌሉያ ሁል ጊዜ የማይሰለች ስሙ ስጠራው ሳመልክ ወዳጅ የምለው ጌታን ሁል ጊዜ የማይሰለች ስሙ ስጠራው ሳመልክ ወዳጅ የምለው ጌታን እወድሃለሁ ጌታ እወድሃለሁ ኢየሱስ እወድሃለሁ ጌታ እወድሃለሁ ኢየሱስ ሳልወድህ የወደድከኝ ከክርስቶስ ጋራ ሕይወትን ሰጠኸኝ እኔ ምን እላለሁ ላመስግን እንጂ እጄን ልዘርጋ እንጂ አንተ ፍቅር ጌታ ምሕረት ኃያል ፍቅር ኃያረጂ እወድሃለሁ ጌታ እወድሃለሁ ኢየሱስ እወድሃለሁ ጌታ እወድሃለሁ ኢየሱስ አሎኻና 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 ጎይታ ኢየሱስ አሎኻና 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 መድሓኒና አሎኻና ኢየሱስ አሎኻና መድሓኒና አሎኻና ኢየሱስ አሎኻና መድሓኒና ብሓቅን መንፈስ ነምልኸካ ሰግደልካ ኣብ ሰማይ ኣብ ምድሪ ምሉእ ስልጣን ዘለካ ብሓቅን መንፈስ ነምልኸካ ሰግደልካ ኣብ ሰማይ ኣብ ምድሪ ምሉእ ስልጣን ዘለካ እስኪ ዝግብኦ ኣምላኽ ዕልልታ ሃሌሉያ ሃሌሉያ ታሪኽካ ዝቐየረ ኣምላኽ ሃሌሉያ ዝለወጠካ ኣምላኽ ሃሌሉያ
أحواتي مسمنصا يسوع كريستوسي هاليلويا أبولي كيدان حدا نجار زي كونه خوينو نيرو آمين السدومان تايو أغانن تموت أيو آمين اتمنفس مسمصا هاليلويا بحيل تغليصو هاليلويا آمين يسوع كريستوس دما كيدو كبلم كله هاليلويا إذا سلطان إذا حيل زعتي قومي آمين مسموت أنا هاليلويا مسمخادنا هاليلويا إذا حيل زتعاتقنا لنا آمين اسكينة أبقونكم زلو هاليلويا أبقدمك زي أبهر قيم كابلو هاليلويا لوط زي بلو نابرا يلن بلو هاليلويا هاليلويا آمين هاليلويا እግዚአብሔር ሃሌሉያ ንቃሉ በተአምራት የጽንዓዩ ሃሌሉያ ሃሌሉያ ኤክሰርሳይዝ ምግባር ግናናህና ጉዳዩ አሜን ሃሌሉያ በእምነት ሙጻእ ግናናህና ጉዳዩ ሃሌሉያ ንግዚአብሔር ገና ከነምልኾ ኢና ሃሌሉያ ሃሌሉያ هاليلويا أبلو ጭብጨባ هاليلويا دقدقي تعديقة بساع سعيد بخبره سمكا برو سمكا سمكا مشتولو سمكا سمكا مشتولو دقدقي تعديقة بساع سعيد بخبره سمكا برو سمكا سمكا مشتولو سمكا سمكا مشتولو دقدقي تعديقة بساع سعيد بخبره سمكا خبره سمكا سمكا مشتولو سمكا سمكا مشتولو نعبيتك بزنتو مسكنا خوري كزمرلك أنا كقلطولات كفوري نعبيتك خزنتو مسكنا خوري كزمرلك أنا كقلطولات كفوري نعبيتك خزنتو مسكنا خوري كزمرلك أنا كقلطولات كفوري نعبيتك خزنتو مسكنا خوري كزمرلك أنا كقلطولات كفوري سلازي قبلنا كلوش أنت عينا ونغربلوش بعد سندرب المسكنا يقباني يسوس كويتانا سلازي قبلنا كلوش أنت عينا ونغربلوش بعد سندرب المسكنا يقباني يسوس كويتانا سلازي قبلنا كلوش أنت عينا ونغربلوش بعد سندرب المسكنا يقباني يسوس كويتانا سلازي قبلنا كلوش أنت عينا ونغربلوش بعد سندرب المسكنا يقباني يسوس كويتانا سلازي
ልበይ ምስጋና كم طعم عزا شطاج أناي إنه الكوسد نايل باي مسكانا كم طعم عزا شطاج أناي إنه الكوسد نايل باي مسكانا يوقع بقنا ملخت ينفع كبرو يتسق لخبر እግዚአብሔር አብሎ ሽብሸባ እልልታና ይድመቅ ኢየሱስ በይኑ ይግነግቲ አጥብቅ ስጥብቅ ይወቃዕ በገና መለኸት ይነፋ ከበሮ ይደሰቅ ለክብር እግዚአብሔር አብሎ ሽብሸባ እልልታና ይድመቅ ኢየሱስ በይኑ ይግነግቲ አጥብቅ ስጥብቅ ከጥዑም መዓዛ ሽታ ጨናዬ እነሆ ልከውሰድ ናይ ልበይ ምስጋና ከጥዑም መዓዛ ሽታ ጨናዬ እነሆ ልከውሰድ ናይ ልበይ ምስጋና እውድሰካ ወአምላኸይ ነዊትካዮ ኢኻ ብታሪኸይ እውዝውዘልካ ሽግናይ ምስጋና ዙፋንካ ይዕረግ እንደገና ዙፋንካ ይዕረግ እንደገና እውድሰካ ወአምላኸይ ነዊትካዮ ኢኻ ብታሪኸይ እውዝውዘልካ ሽግናይ ምስጋና ዙፋንካ ይዕረግ እንደገና ዙፋንካ ይዕረግ እንደገና እውድሰካ ወአምላኸይ ነዊትካዮ ኢኻ ብታሪኸይ እውዝውዘልካ ሽግናይ ምስጋና ዙፋንካ ይዕረግ እንደገና ዙፋንካ ይዕረግ እንደገና ከም ጥዑም መዓዛ ሽታ ጨናዬ እነሆ ልከውሰድ ናይ ልበይ ምስጋና ከም ጥዑም መዓዛ ሽታ ጨናዬ እነሆ ልከውሰድ ናይ ልበይ ምስጋና እውድሰካ ወአምላኸይ ነዊትካዮ ኢኻ ብታሪኸይ እውዝውዘልካ ሽግናይ ምስጋና ዙፋንካ ይዕረግ እንደገና ዙፋንካ ይዕረግ እንደገና እውድሰካ ወአምላኸይ ነዊትካዮ ኢኻ ብታሪኸይ እውዝውዘልካ ሽግናይ ምስጋና ዙፋንካ ይዕረግ እንደገና ዙፋንካ ይዕረግ እንደገና እውድሰካ ነዊትካዮ ኢኻ ብታሪኸይ እውዝውዘልካ ሽግናይ ምስጋና ዙፋንካ ይዕረግ እንደገና ዙፋንካ ይዕረግ እንደገና ጥዑም መዓዛ ሽታ ጨናዬ እነሆ ልከውሰድ ናይ ልበይ ምስጋና ከም ጥዑም መዓዛ ሽታ ጨናዬ እነሆ ልከውሰድ ናይ ልበይ ምስጋና እውድሰካ ነዊትካዮ ኢኻ እውዝውዘልካ ዙፋንካ ይዕረግ ዙፋንካ ይዕረግ እንደገና እውድሰካ ወአምላኸይ ነዊትካዮ ኢኻ እውዝውዘልካ ሽግናይ ምስጋና ዙፋንካ ይዕረግ እንደገና ዙፋንካ ይዕረግ እንደገና ንኣምላኽ ነቲ ሓይልና እልበልሎ
وزلكا سفنكا يعرق سفنكا يعرق ودسكا لويتكا يويخا وزلكا سفنكا يعرق سفنكا يعرق لأملاك نتي عيننا علنتا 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 هاللويا هبلوت عمبتنا مسلسلنا عاليلو لأملاك نتي عيننا البلو يتكون والعلو هبلوت عمبتنا مسلسلنا عاليلو هاللويا تمسكن يسوس مسخا من رخاب سلازخون لنا هاللويا بحدش كبري بحدش حيلي هاللويا كتقلت سلازفتها تمسكن بيوتنا لو تقي سلازخون تمسكن نعنا زخبدنا نجر مفتح سلازخون تمسكن እግዚአብሔር ንዓኻዝ ጠመተ ንሳኻ ዝተረኸበ ሃሌሉያ
ينتصبارق هاللويا قصو ينتصبارق هاللويا برهان كاوي الرأى هاللويا كم لمدي زي كون اكزيابير هاللويا كم نسنبت كم ممصع زي كون هاللويا أبو هاللويا بتحق أنيا منفس كختنك فالناس لزفتها تمسكن نايت مالي نابراس لزين نبرو تمسكن هاللويا كاب كبرنا بكبر هاللويا اندا وسخ ناس لنخي تمسكن الناس قوم ناس لنخي تمسكن كاب حيلنا بحيلي هاللويا كاب تأمراتنا بتأمرات هاللويا كاب فوسينا بفوسي لنخي تمسكن بزنا يملخو حيل እግዚአብሔር ለውጥ ስለዝገበርካ ተመስገን بشم يسوع كريستوس እግዚአብሔር ፈውስኻ ስለዝሐለፈ ተመስገን ዋው ነምልኸካ ኣለና መንፈስ ቅዱስ ሃሌሉያ ኢድካብ ፈውስ ስለተገለጸ ተመስገን ሃሌሉያ አማእከልና ድኹም ስለዘየለ ተመስገን ክብር ንበካ ኣለና መንፈስ ቅዱስ كم مزمار زي كنا هاللويا بحيل نوصلوا زمن هاللويا بخبر نوصلوا زمن هاللويا قال أملاخ بحيل زفت أملوا زمن هاللويا أبي وتنا يكون هاللويا ኢየሱስ ጎይታይ እስከ ሕጅኻ ስለ ሃገርናን ስለ ምድርናን ኣብዘለና ያኾይና ርእስና ድና ሐዚና ኢየሱስ ክርስቶስ ጎይታይ እስከ ንጸልይ ሓንሳ እግዚአብሔር ኣይደኸመን እግዚአብሔር ኣይኣረገን እግዚአብሔር ኃይሉ ኣይውዳእኒ እስከ ሓንሳ ንጸልይ ንተኣምኖ እስከ እግዚአብሔር ሃሌሉያ ኣብ ኤርትራ ኣጋንንቲ ከም ዝበልዎ ኣይከውንኒ ጠንቆልቲ ከም ዝበልዎ ኣይከውንኒ ፖለቲከኛ ከም ዝበልዎ ኣይከውንኒ ናይ ኤርትራ ተስፋ ናይ እግዚአብሔር ቃል ናይ ኤርትራ ተስፋ ናይ እግዚአብሔር ቃል ናይ ኤርትራ ተስፋ እግዚአብሔር ናይ ኤርትራ ተስፋ ወንጌል ሃሌሉያ እስከ ሓንሳ እስከ ንተኣምኖ እግዚአብሔር ሃሌሉያ ይዕንትና ኸብ ኩሉ ኣልዒልና እስከ ሃሌሉያ يحواتي كابنا يتنقل تقال كابنا أسماتنا قال ناتنا قال يرزني موسك حنسا أسكن الزارف هاليلويا
نيرترا نا إجابير قالي زور ساس كبلو هاليلويا نيرترا تستبهلا تنبيتي زور ساس كبلو هاليلويا أجانت خمس بولو أي كونني بوليتيكيا خمس بولو أي كونني نا إيرترا زغون إجابير زبولو زغون هاليلويا إجابير بلو كونه إجابير عزيز قوم صحفي هاليلويا نا إجابير قال متي سوق أيبلني هاليلويا نا إجابير قال كابل تزعفو سيف زبلحي هاليلويا مسلة قالي جسلت قالي هاليلويا و هاليلويا كمتي الزناب كاب سماي زنيبو نمدري خيستين كيب قولن كم زي ملس اتغاب إجابير زوج قال كخمي كاب إجابير زوج سل إرترا زوج قال الله هاليلويا بخنتو ناب إجابير سل زي ملس اسك خم جوبا اسك إجابير كبرنا هبو هاليلويا يسوع قويتاي يسوع قويتاي يهواتي نحن أبزينا زبال سمعنا خنبكي حنسا صبق خون كله خنعلل حنسا حما كون كله خمودي كون يسوع كريستوس قويتاي እግዚአብሔር ስለ ኤርትራ እንታይ ይሉሎ ቃል እንታይ ይሉ ናይትን ቤት ቃል እንታይ ያሉ ንዑይና ንሕዞ ሃሌሉያ ከም ደበና ወይ ከም ወይዘር ናብዝ እንማላለ ሰባት ዓይንኹን ኢየሱስ ክርስቶስ ጎይታይ እግዚአብሔር ስለ ኤርትራ ዝተዛረቦ ነገር አሎ ነገራት ናብዚ የብል እቲ እግዚአብሔር ዝበሎ ቃል ንሱ ብርግጽ ክፍጸም ኢየሱስ ጎይታይ እስከን እግዚአብሔር ክብር ሃቦ ሃሌሉያ ኢየሱስ ጎይታይ ኢየሱስ ክርስቶስ ጎይታይ ቃል አምላክ ክዛረብ ኮሎ እንታይ ይሉ مخرج እግዚአብሔር ንማዓሲሎ ካብዘል ዓለም ንዘል ዓለም ኢሎ እስከ ንጣኻ ዘሎ ምኽር እግዚአብሔር ኣብ ልዕሊኻ ካብዘል ዓለም ንዘል ዓለም ይስከበሉ ሃሌሉያ ንጣኻ ዘሎ ንገሮ ምኽር እግዚአብሔር ኣብ ልዕሊኻ ካብዘል ዓለም ንዘል ዓለም ይበሉ ሃሌሉያ ሓሳባት ልብኻ እንታይ ኢሎ ሓሳባት ልብኻ ካብ ወለዶ ንወለዶ ይቆም ኢየሱስ ጎይታይ حسابات لبنا እግዚአብሔር ካባኻ ሓሊፉ ናብ ዘርአኻ ዝኸይድ ኢየሱስ ጎይታይ ካብ ወለዶ ንወለዶ ዝኸይድ ሃሌሉያ ናይ እግዚአብሔር حساب ናይ ፕሬዝዳንት حساب ኣይኮነን ናይ እግዚአብሔር حساب ካብ ወለዶ ንወለዶ እንታይ ይኸውን ኢልዎ ይቆም ናይ እግዚአብሔር حساب ኣብ ልዕሊኻ ናብ ዘርአኻ ዝሓልፍ ናይ እግዚአብሔር حساب ኣብ ልዕሊኻ ካብ ወለዶ ንወለዶ ዝኸይድ እስከን እግዚአብሔር ክብር ሃቦ ሃሌሉያ ኢየሱስ ጎይታይ ኢየሱስ ጎይታይ ንእግዚአብሔር ሕዋቴ ኣይተንእስዎ ምክንያታት እቲ አእምሮና ብፕሬዝዳንት ብገለ ብቀበሌ ገለ ስለዝዓበና እቲ አእምሮ ኣንስ ኣይነብሎ እግዚአብሔር ክጽዋዓካ ከሎ ንንእሽተይ ነገር ኣይጽዋዓካኒ እግዚአብሔር ካባኻ ዝሓለፈ ንወለድኻ ዝረአዮ ነገር ኣለዎ ንዘርኻ ዝረአዮ ነገር ኣለዎ ንዓልየትካ ዝረአዮ ነገር ኣለዎ ኢየሱስ ጎይታይ ኣምላኽና ናይ ቀበሌ ኣምላኽ ኣይኮነን ኣምላኽና ስሙ ኤልሻዳዩ ኣምላኽና ስሙ ኤልሻዳዩ ኣምላኽና ስሙ ኤልሻዳዩ ሃሌሉያ ስሙ ይባረኽ ስሙ ይባረኽ እንኳ ብርሃንን ብሰላምን መጻኹም አጋሽን ሐደሽን እንተለኹም ሱምክምን ካበይ ከም ዝመጻኹም ክትነግሩናሞ ነጋሽ ዝግባእ ቃብላ ክንገብረልኩም አጋሽ እንተለኹም ኢየሱስ ጎይታይ ካብዚ ከተማ ኾነ ኽእሊ ካብዚ ከተማ ወጻ ኾነ ኽእሊ እንድሕር አጋሽ ኣለኹም ነጋሽ ዝግባእ ቃብላ ምን ትኽንገብረልኩም ኣትዮም ክትወጹ ጽቡቕ ስለ ዘይኮነ ኢየሱስ ጎይታይ አጋሽ እንተለኹም ክንላለየኩም ኢየሱስ ጎይታይ ሐደሽ ርእስ ስለ ዘለኹ ዕድል ክበኩም حدش انتلخم يسوس قويتاي اوكي دهرا حدش دي لخم كونكم اتي بروغرامنا كم تلمودي ربع كاب ساعة 10 كاب ساعة 8 تصنح ناي وانجيل اغلغلوت አለና ኣብዚ ጸልዮም ንለገውጽ እዮም ዝመስክሩ ኣሕዋት ኣለዉ ኣብዚ ክትሓብሩ ትደልዩ እቲ ኣፍደገ ክፉት ከምኡውን ቀዳም ካብ ሰዓት 4 ካብ ሰዓት 7 ጸኒሑ ከምኡውን ናይ ስፖርት መደባት ኣለና ኣብዚ ውን እንዳመጻና ንሕበር ኢየሱስ ክርስቶስ ጎይታይ ከምኡውን ከም ዝሪኦ ዘለና ሰንበት ናይ 3 እብረ ፕሮግራም ኣለና እቲ ቀዳማይ እብረ ሰዓት 7 ዝጅምሪ እቲ ካልኣይ እብረ 11 ፈረቓን ዝጅምሪ እቲ ሳልሳይ ናይ ሞዳታን እብረኻ ንመንስያ ዘተኮረ ኮይኑ ሰዓት 5 ዝጅምሪ ስለዚ ኣብ ሰዓትና እንዳመጻና ንሳተፍ ኢየሱስ ክርስቶስ ጎይታይ ከምኡውን ሶኒ ሶሉስ ሐሙስ ብዙም ዝግበር ጸሎት ኣሎ ኣብዙን ኣቤትና ኮይና ክንሓብር ንኽእል ኢየሱስ ክርስቶስ ጎይታ እዩ ካልእ ፍሉይ መተንባታ ዘሎና ዝመጽእ ዘሎ ሐሙስ ዓርቢ ቀዳም ጽባሕ ሐሙስ ጽባሕ ዓርቢ ጽባሕ ቀዳም ብቸርች ዝተዳለወ ናይ ጾም ናይ ጸሎት ጊዜ ኣሎ ናይቲ ጾምን ጸሎትን ምክንያት እንታዩ ንወንጌል ዝዓለመ ንምድሓን ነፍሳት ዝዓለመ ስለዝኾነ ኩላትና ኣብ ዝበሃል ዘሎ ቦታ ንምጻእ ሐሙስን ዓርብን ካብ ሰዓት 6 ስጋብ ሰዓት 8 ከምኡውን ሰዓት 5 ወጋሕታ
ብዙም ክግበሪ ስለዚ ኣብጽዕመና ቦታ ንሳተፍ ከምኡውን ቀዳም ኣብቲ ኩሉ ግዜ ንገብሮ ናይ ቀዳም ፕሮግራምና ክኸውን ኢየሱስ ጎይታይ ከምኡውን ቅድሚ ሕጂ ናይ ባብል ኣውዲዮ ተመዝጊብኩም ዝነበርኩም ሰባት እቲ ኣውዲዮ መጽኢ ስለ ዘሎ ድሕሪ ፕሮግራም ንገዛ እንዳረኸብኩም ክትወዙ ትኽእሉ ኢኹም እቲ ናይ እንግሊሽ ሓድሽ ኪዳንን ብሉይ ኪዳንን እዩ እቲ ናይ ትግርኛ ግን ሓድሽ ኪዳን ጥራይ እዩ ብሕጂውን ነዚ ነገር እዚ ክትወዙ እትደልዩ ሰባት እንተለኹም ኣብ ገዛኢ ተመስገው ኢየሱስ ክርስቶስ ጎይታ እዩ ካልእ መተንባታ ዘሎና ትማሊ ብቸርች ዝተዳለወ ናይ ጉዕዞ እግሪ ነይሩ ብትግርኛ ጉዕዞ እግሪ ነይሩ ኢየሱስ ጎይታይ ሕጂ በኣ ተሓሚና ኣለና ኣብቲ ፕሮግራም ተሳተፉ ሰብ ሓዳር ኣደ ቆልዑ ኣደ ሰለስተ ቆልዑ ኣደ ኣርባዕተ ቆልዑ ኣደ ክልተ ቆልዑን ከምኡ ኣብ ቦታ ተሳቲፎም ኣሎም ከምዚ ከማይ መንእሰያት ግን ኣይተሳተፍናን እሞ ካብ ሕጂ ንሓረታት ኣብ ዝመፅእ ፕሮግራም መንእሰያት ተሳተፉ ይበሃል ኣሎ ሕጂ ስለ ኩሉ ህያባትና ክንጽልና ንኣሸርና ብክጽወይም ክንጽልና ኢየሱስ ክርስቶስ ጎይታይ ተባረኹ ንበረኸትኩኑ እግዚአብሔር ይመስገን ርእስና አድኔና ስለተዝዋጻን መዋዕ እሽርን ክንጽልይና ክብሪና አምላኽ ይኹን ሃሌሉያ ጎይታ ነመስግነካ ኣለና ንዓኻ ንበይንኻ ንባርኽ ከም ዝድበለ ዕድል ስለዝሃብካና ተመስገን አምላኸይና ቦይ ነጽልለኹ ስለቶም እሽሮምን መባእን ዝህቡ ኩሎም እግዚአብሔር አቦ ናትካ እቲ ዘይውዳእ በረኸትካ ኣብ ልዕሊኦም ክኸውን ነጽልይ ኣለኹ ነቲ ነዚ ዘመሓድሩውን ጎይታ ጥበብን ምስትውዓልን ክትቦ ምጽልይ استرف جيزنا ساعتنا كل نسخة تركب باسم يسوع آمين سماي زفانكا مدر مركزيها دبنا غيركا سرق اللافا تخيل كايو ما حدر قبل علي عبيدها أو سماي مدري ኢየሱስ ክርስቶስ ጎይታዩ ጀባተታ ናብቃል እግዚአብሔር ከነሐለፈና እግዚአብሔር ይመስገን ኩላትና ግብረ ሐዋርያት ምዕራፍ 9 ተኸነውጽና ግብረ ሐዋርያት ምዕራፍ 9 ካፍቅዲ 10 ክሳብ 10 9 ዘሎ ክፍሊ ከነንብብና እግዚአብሔር ይመስገን ግብረ ሐዋርያት ንመውጻእ ብዙሕ ከቢድ አይመስለንን እዩ አውጽይኹም ኣለኹም ኢለ ተስፋ ገብር እንደህራው ጽይኹም ከም ተኹል ግዜ ንገብሮ ንክብር ቃል አምላክ ካብ ዘለና ይሓፍ ክንብሪና እግዚአብሔር ይባረኽ ነዚ ቅዱስ ቃል ድማ ክነንብብና ግብረ ሐዋርያት ምዕራፍ 9 ካብ ፍቅዲ 10 በስም ጎይታ ኢየሱስ ከምበቦይ ኣብ ደማስቆ ኸኣ ሐናንያ ዝበሃል ወደ መዝሙር ነበረ ንኡ ጎይታ ብራእይ ሐናንያ በሎ ንሱ ኸኣ እኔኹ ጎይታ ይበለ ጎይታ ድማ ተንስሞ ናብቲ ቅኑ ዝበሃል መተሐላለፊ ኪድ ሳኦል ዝበሃል ሰብኣይ በአልጠርሴስ እንሆ ይጽልይ አሎሞ
أبيت يهودا دليو نسون حنانيا زبحال سبأي أتيو ما أنت غري يدو غنبرل كابر أي ريو الله بلو حنانيا جنا قويتاي بزعبا زي سبأي زي أب يروساليم نقدسان كا كندي كفو كم زجبروم أب كابزو هات سمي الله أبزد ما سمكان زتسو كلاتهم كأسر كابليك أونت كهانات سلطان اللوو يلو ملسا قويتا جنا زي سبأي زي أب كدمي أحزابن أب كدمي نجستاتن أب كدمي دك إسرائيلن سمي كتصور نأي حرويك هايمو ما أنت سمي كندي بزو حسر مكرا كتسقب كم زقبو كريوي سلزي كيد أبلو شو حنانيا كدمو نبيت أتوه يدو أبوان بيروخا أتاساول حوي أتي كتمتسخ اللوخا من قد ترأيكا قويتانا يسوس كترئن منفس قدوس كمال أكان نابا خاليئيخن نبلو بوبوخا أبا انتو كم كراف زبل ودقا مرأي تنسيون تتمكا مقبي مستمق بدما برتأ ساول كا مستوماب دماسك الزلو دك مزامرتي حيالو مالتي تقمت يبلنا أصير صلوت نصلي قدوس እግዚአብሔር አምላክና ናቦናን በጎይታ በክርስቶስ ኢየሱስ ስም ደጊምና ነመስግነክ ካሎና ስለዚህ ነበረና ጊዜ ክብርና አኻ ይሁን ጅድማ እግዚአብሔር አቦይ በቃልካ ጌርካ ንነፍስ ወከፍና ከም ተዝግባ በኢየሱስ ክርስቶስ ስም ክትዛረበና ልብ ነፍስ ወከፍና እግዚአብሔር አቦይ ብናትካ ነገር እግዚአብሔር አቦይ በኢየሱስ ክርስቶስ ስም ክትንከይ ክትመልአና ጎይታ ቃልካ ክትገልጸልና ክትዛረበና በዝረፍ ድዚ በኢየሱስ ክርስቶስ ስም እግዚአብሔር አቦይ በበርሃንካ ብርሃን ክንርኢ መታን በኢየሱስ ስም ንለምነካለና ናይዝ ዛረብ ባሪያውን ከደግፈኒ ታብልበይ ዘቀመጥካዮ ቃል ከም ዝግባ እግዚአብሔር አቦይ ብንጹር እግዚአብሔር አምላኸይ ናብ ህዝብኻ እርመታን ክትረድአኒ እለምነካለሁ ስኻ እግዚአብሔር አቦይ ንማህበርካ ስለተምግብ በቃልካ ጌርካ እግዚአብሔር አቦይ ስለተጽግበና የመስግነካለሁ ክብር ሁሉ በሽም ኢየሱስ ክርስቶስ ናአኻ ነብይነኻ ይኹን አሜን ጎይታ ኢየሱስ ይባርኩም ኮፈሉ እግዚአብሔር ይመስገን አብ ዘሐለፈ ሰሙን ካብ ግብረ ሐዋርያት ምዕራፍ 1 ካብ ቁጥር 1 ክሳብ 10 1 ካብ ዘሎ ክፍሊ ብዛዕባ ምስክርነት ሪና የርና ወይ ድማ በኃይል መንፈስ ቅዱስ ንምስክርነት ከም ተጸዋዕና መንፈስ ቅዱስ ድማ በፍላይ ኣብ ምስክርነት ከመይ ኣብ ወንጌል ምስባኽ ተልኾና ምፍጻም ከመይ ከም ዝድግፈና ሪና የርና ጅት ዝርዝር ኩሉ አይ ክመለሶኔ አሞዳታ ግን ካብታ ቁጥር 8 ተበግስና መንፈስ ቅዱስ ዝገብሮ ሰለስተ ነጥብታት ሪና የርናሞ ናንጥራይ ድግም ከብልሞ ናብዛናይሎም ማልቲ ክንሐልፊና መንፈስ ቅዱስ ይልና ሰለስተ ነገራት ሪና መንፈስ ቅዱስ ምስመልአና ወይ ድማ በኃይል መንፈስ ቅዱስ ምስተቀበልና ካብትን ሆኖ ነገር ምክንያቱ መንፈስ ቅዱስ ምስመጸ መንፈስ ቅዱስ ምስመልአና ብዙ ነገራት ይኸውን ዩዚ ካብታ አውራ ነገር ኤፌሶን ምዕራፍ 5 እንተሪና ኤፌሶን 5 18 ተኸባቢ ብናይ ትግርኛ ሐድሽ ትርጉም በፍላይ እንተሪሆሞ በጣም ንጹር ይገብሮ መንፈስ ይምላአኹም ምስበለ ጳውሎስ ሽኡ ብልብኹም ድማ ንጎይታ እናደረስኩምሉን እናተቀነኹምን ዝበለጂ መንፈስ ቅዱስ ምስመልአና ካብት ዝኸውን ሐደስ እንታይ መስለኩም ብልብና ንጎይታ ክንደርሰሉ ብልብና ንጎይታ ክንቅንየሉ ንጅምር ሕጂ መዝሙር እምባአርሲ ናይ መንፈስ ቅዱስ መምላ ባይ ፕሮዳክት መንፈስ ምስመልአናስ ታይንጋውኒና መስለኩም ንዝምሪና ሕጂ መዝሙር ካብ ህይወትና እንደህር ጠፊኡ ንቅጽቅጽ ንብላለና እንደህር ኮይና ብርክኺልና መልአን መባል ስቂሉ ኣብ መኪና ኸይድ እንዳዘመረ ኣብ ዝኾነ ኸይድ ከሎ በቃ በመዝሙር እናተቀነየ እናዘመረ ንጎይታ እናደረሰሉ ዶ ዝኸይድ ሰብሪኹም ኣለኹም እሱ በመንፈስ ቅዱስ ስለዝተመልአ ካላ አይኮነ መንፈስ ቅዱስ ምስመልአናስ ከመ ይዝገብረካ ሓደ እጅግና ብዝቅንያት እዚ ንሪኦ ዘለና መንፈስ ቅዱስ ምስመጸ ዝገብረና ሓደስ ወንጌል ክንሰብኽ ምስክር ናይ ጎይታና ኢየሱስ ክርስቶስ ክንከውን ብብቃት ድማ ክንከውን ፉሊ ክንከውን ይዝገብረናና ተንሰለስተ ዝራእና የነጥብታት ከም ዝበልኮ ከም እንደገና ሰምራይዝ ክንገብረን ተቀዳመይቲ ክንምስክር ከሎና ርትኢ ይህልወና ኢለኩም
ርትኢ ይህልወና ንገዛእ ርስናሲ ብዛዕባት ንዛረቦ ነገርሲ with conviction ኢና ንዛረብ ጳውሎስ ከምዚ ኢሉ ኣሎ ወንጌልና በኃይልን በመንፈስ ቅዱስን በብዙ ምርዳእን ከአዩምበር በቃል ጥራይ መጸን እታ በብዙ ምርዳእ ትብል ዘሐለፈ ዝራእናያ with full conviction ይዝብሎ ብናይ እንግሊሽ መጽሐፍ ቅዱስ ማለት እዩ with full conviction ሲ እዚ ደህነትና አሪኹም እዚ ንዛረበሉ ዘለና ናይ ክርስትና ህይወት ስቂሉ ቲዮሪ ጥራይ አይኮነን ዘስተማቀርናዮ ኣብ ህይወትና ዝጣዓምናዮ ዝተረዳእናዮ ዝቀመስናዮ ዝጣዓምናዮ ነገር ስለዝኾነ እዚ ምጣዓም ድማ በመንፈስ ቅዱስ ይኾይኑልና ስለዚ ነትንዛረቦ ዘለና ነገርሲ ካብ ሰሚኤለኹ ጥራይ ኮንና ንዛረቦ ዘለና ፈሊጠየለኹ ርኤየለኹ ኢልና ክንዛረብ መታን ይጌሩና ኣሎ መንፈስ ቅዱስ ካልአይ ድማ እትንዛረቦ ቃል ናይ ቃላት ምጥዓም ናይ ዘረባ መኽአል አይኮነን ኢለኩም እቲ ክንዛረብ ከሎናሲ መንፈስ ቅዱስ ምሳና ስለዘሎ በትንዛረቦ ዘሎ ቃልሲ ንልብ ሰባት ንኽረት ህይወት ሰባት ድማ ክርታ ናብ ጎይታ ናብ ንስሐ ናብ አምላኽ ንኽምለሱሲ ዝገብሮ መንፈስ ቅዱስ ምሳና ስለዘሎ ክንዛረብ ከሎናስ እቲ ዘረባና ኣብ ልብ ሰብአትዩ ልብ ሰባት ድወግ ልብ ሰባት ድትንክፍ ድኸውንሲ መንፈስ ቅዱስ ምሳና ስለዘሎ ስለዚህ ንምስክርነትና ነቲ ወፂና ክንዛረብ ከሎናሲ ንሰባት ናብ አምላኽ ንኽምለሱ መታን ዘግብሮም ትምስጢርሲ ናይ መንፈስ ቅዱስ አባና ምህላው ዮሐንስ ካብ ማህፀን አዲዩ ጀሚሩ መንፈስ ቅዱስ ዝተመልአ ከም ዝኾነ ይነግሩና Thank you አወት እዚ በመንፈስ ቅዱስ ዝተመልአ ዮሐንስ መጥምቅ ማለት እዩ ድማ ንብዙሃት ድማ ካብ እስራኤል ናብ እግዚአብሔር ድማ ክመልሶም ከሎ ኢና ንርኢ ስለዚ ናብ አምላኽ ንኽምለሱ መታንሲ ናይ ዮሐንስ ምስጢር እንታዩ እንደሪልና መንፈስ አምላኽ ስለዝነበረ አበረኻ ኸይዱ ትርኢቱ ብዙሕ ዝማርኽ ወይ ገለገላ ይነበረን ግን ብዙሃት እናመጹ ንህድገት ኃጢአት ድማ ዝጥመቁሉ ምኽንያት ዝምለሱሉ ዝነበሩ ምኽንያት ግን መንፈስ እግዚአብሔር ስለዝነበረ ይስማዓሎ ደጽቦ ሐራይና አይ ጎዲላትን ስለዘለየና ሳልሳይ ትብአት ይህበና መንፈስ ቅዱስ ክንምስክር ከለና ዋጋ ደኽፍል እዩ sometimes ግን በዚ መንፈስ እዚ ክንመላእ ከለናስ ተቢእና whatever አይነት ቻሌንጅ ምጻእሲ ተቢእና ንኽንነግር ተቢእና ንኽንምስክር ይገብረና ትብአት ሃበና ኢሎም ምስጸለዩ ተቀጽላ ዝኾነት ጎይታ ድማ ጸሎቶም ሰሚኡ ክምለሰሎም ከሎሲ መንፈስ ቅዱስ መጸ በመንፈስ ቅዱስ ድማ ተመልኡ ነተቃልኡን ብትብአት ክዛረቡ ጀመሩ ይዝብለና ስለዚ ብትብአት ነተቃል ክንዛረብ ዝገብረና መንፈስ ቅዱስ እዩ ናምና ኢሎም ማልቲ ክንሐልፍ ሎም ማልቲ ተዘንበብናዮ ክፍሊ ግብረ ሐዋርያት ምዕራፍ 9 ካብ ቁጥሪ 10 ክሳብ 19 ኣብዚ ክፍሊዚ እቲ ናይ ጳውሎስ ንጎይታ ዝረኸበሉ ማልቲ ወይ ድማ ምስ ጎይታ ዝተራኸበሉ ጊዜ ናይዚ ታሪክ እዚ መቀጸልታ እዩ ፋክት ድሕሪ 3 ማልቲ ዝኾነ ታሪክ እዩ ተቀዳመይቲ ማልቲ ናብ ደማስቆስ ከም ትፈልጥዎ ካብ ኢየሩሳሌም ደቀ መዛሙርት ከ10 በዛ መንገድ እዚኣ ንዝኸዱ ሰባት ገጎቲቱ ናብ ቤት ማእሰርቲ ከእቱ ተበጊሱ ዝነበረ ጳውሎስ ኣብ መንገዲ ኢየሱስ ረኺቦ ኢየሱስ ምስ ረኸቦ ዳሕራይ ድሕሪ 3 ማልቲ ድማ ዝተፈጸመ ታሪክ እዩ ተኻልኣይ ፓርት ናይ ግብረ ሐዋርያት ምዕራፍ 9 ዘንበብናዮ ማለት እዩ እጂ እዚ ታሪክ እዚ ኩሉ ኣይኮናን ንኸዶ ሎም ማልቲ በሓፂሩ ኣብዚ ታሪክ እዚ ዘሎ ሓደ ሰብ ኣሎ እሱ ድማ ሐናንያ ዝበሃል እዚ ሐናንያ ዘገርም አይነት ሰብ እዩ ቅድሚው ኣብ መጽሐፍ ቅዱስ ታሪኩ አይተጻሐፈልና ብድህሪውን ናይ ሐናንያ ታሪክ አይንረክብኒና ሐናንያ ኣብዛ ቦታ እዚ አጥራይ ዝኣተወ ኣብ ምዕራፍ 22 ነዛ ታሪክ እዚኣ መሊሱ ጳውሎስ ክዛረብ ከሎ ነዛ ትፍጻመ እዚኣ ሽሙ ሓንሳ ጠቂሱዎ ኣሎ ካብዚ ወጻኢ እዚ ግን ሐናንያ ኣብ መጽሐፍ ቅዱስ ኣብ ካለ ቦታ ይትረኽቦን እዩ ግን ዘገርም ነገር ዝፈጸመ ሰብ ኣብ መጽሐፍ ቅዱስ ከጽንዕ ከለኹ ካብቶም ደስ ዝብሉኒ ዘጽንኦም አይነት ሰባት እንታይ መስለኩም forgotten አይነት ድኾኑ ሂሮስ
ታሪኮም ብውሕድ ኣብ መጽሓፍ ቅዱስ ተጻሕፈ ግን ዝገበርዎ ነገር ዓብይ ዝገበርዎ ነገር ነዊሕ ዝኸይድ ንህይወትናውን ነፍስ ወከፍና ብዙሕ ክንመሃረሉ ንኽእል ዝገበሩ ሰባት ግን ኣብ 5 ጥቕሲ ኣብ 6 ጥቕሲ ኣብ 10 ጥቕሲ ወይ ገሊኦምን ኣብ ሓደ ምዕራፍ ጥራይ ዝኣተው ሰባት ኣለዉ ካብዚኦም ሓደ ሰብ እዩ ሃናንያ ኣብ ግብረ ሐዋርያት ካብ ኣመንቲ ክልተ ሃናንያ እዮም ዘለዉ ሓደ ተወሲኩም ትሊቀ ካህን ዝነበረውን ሽሙ ሃናንያ ክልተ ግን ሃናንያ ዝበሃሉ ኣመንቲ ኣለዉ እዚ ኣብዚ ቦታ ተጠቂሱ ተሓደ ሃናንያ ድማ ትዝክርዎ ዶ ኣብ ግብረ ሐዋርያት ምዕራፍ 5 ንመንፈስ ቅዱስ ከታለል ንመንፈስ ቅዱስ ክሕሱ ክብል ከሎሲ ዝተቐጽዐ ሰብኣይ ዝሓደ ሃናንያ ዝሕዝን ታሪክ እዩ ዘለዎ ንሱን ሰበይቱ ሰጲራንሲ ብሞትዮም ተቐጽኦም እዚ ሃናንያ ድማ ዘገርም ታሪክ እዩ ዘለዎ ኣብቲ ናይ ጳውሎስ ነገር ጎይታ ድላኣኾ ደእተዎ ሰብ ጳውሎስ ብመንፈስ ቅዱስ ክምላእ መታን ካለ ሰብ ኣይኮነን ተላኢኹ ድገርመኩም ነገር ጳውሎስ ካበይንቱ ቅራፍ ክወድቕ መታን ሃናንያ ዝበሃል ሰብ እዩ ተላኢኹ ጅናብቲ ህይወቱ ንእቶሞ 4 ነጥብታት ኢለኩም ኣለኹ ተቀዳማይ ሃናንያ ብዘይገለ ሽም ክብል ከለኹ ብዘይገለ ታይትል ኣብ ነገር ዝሰርሐ ሰብኣይ ሐዋርያ ኣይኮነን ነቢይ ኣይኮነን ፓስተር ኣይኮነን ወንጌላዊ ኣይኮነን ምንም ዓይነት ታይትል የብሉን ሃናንያ ዲያቆን ኣይትብልዎ ገላ ኣይትብልዎ ኢንፋክት ከፋልጦ ከሎ ሉቃስ ኣብ ቁጥር 10 ተራእይዋ ሃናንያ ዝበሃል ወደ መዝሙር ይዝብሉ ሲምፕል ያበቅ ሃናንያ ኣብ ደማስቆ ዝነብር ወደ መዝሙር ከም ዝበልኩኹም ግን ን13 መጽሐፍ ድጽሐፈልና ብዙ ተኣምራት ብዙ ኣብ ነገር ዝገበረ ጳውሎስ የኢንቱ ካበይንቱ ቅራፍ ክወድቕ ብመንፈስ ቅዱስ ክምላእ መታን ዝተላእኸ ሰብ ግን ሃናንያ ታይምህረና መስለኩም ሲምፕሊ መንፈስ ቅዱስ በአኺን በአይን ክሰርሕ እንድሕር ደልዩሲ ታይትል የልዮ ገላ የልዮ ኢየሱስ ጎይታይ ብዙኾነ ሰብሲ መንፈስ ቅዱስ ክሰርሕ ይኽእል እዩ ቅድሚ ሕጂ ኣብ ግብረ ሐዋርያት ምዕራፍ 8 ተሪኢኹም ካብቶም ዲያቆናት ሓደ ናብ ሰማርያ መጽኡ ፊልጶስ ወንጌል ሰቢኹ ብዙሓት ድማ ናብ እምነት መጽኦም ዘስተንክሮም ዝነበረ ሓደ ጠንቋላይውን ሲምዖን ዝበሃል ነይሩ እሱ ናብ እምነት መጽኡ ኣብ ሓጎስ ኣብ ሰማርያ ኮይኑ ኣብ ኢየሩሳሌም ዝነበረት ማሕበር ሽኡ በመንፈስ ቅዱስ ክምልኡ መታን ክልተ ሰባት ልኢኻ ጴጥሮስን ዮሐንስን እዚኦም ሐዋርያት እዮም ካብቶም ሐዋርያቱን አውራድ ይባሃሉ እዮም በዚኦም ጌርዩ ኣብ ሰማርያ መንፈስ ቅዱስ ክምልኡ መታንሲ እሳቶም የዳሁም ሰንበሩ እዮም ናይ ሰማርያ አመንት መንፈስ ቅዱስ ተመሉ ህጅግና ጎይታ ንመን መሪጹ መስለኩም ናሃደ ኣብ ደማስቆ ዝነብር ምንም ሽም ዘይነበሮስ ሃናንያ ዝበሃል ሰብኣል ኢሉ ኢየሱስ ጎይታይ ሽማይልዮ ታይትላይልዮ ገላይልዮ አምላክ ክሰርሕ እንድሕር ደልዩ ንማንም ብዝተቀረበ ሰብ መንፈስ ቅዱስ ይጥቀም ኣለኹም ዶ ኢየሱስ ጎይታይ ሪኹም እዚ ሓደ ናይ ዘመንና ሽግር ይኮ ታይትል እንድሕር ተዘየሎሲ ዝስራሕ ዘይመስለና ዘመን ክንወስዶ ንገዛ ርስና ክንገብሮሲ በቃ ብዙ ሒና ንደሊ ጎይታ እንታይ ኢሉ መስለኩም ኣብ ፊልጵ ምዕራፍ 2 ጳውሎስ ብዛዕባ ኢየሱስ ክዛረብ ከሎ ብዛዕባ ትህትኑ ናይ ትህትና ሞዴል አምጪው ብዛዕባ ኢየሱስ ይተዛሪቡና ኢየሱስ መልከ ባሪያው ሲዱ ሰብ ኮይኑ ካብ ሰማይ ከም ዝመጸ ገለገለ ሁሉ ነጊሩና ዳህራይ ለሁሉ ስም ይብለና እንታይ ገበሮ ይዝብለኩም መስለኩም ሃቦ ለሁሉ ስምሲ ንሱ አይኮነን ወሲዱ ለሁሉ ስምሲ አቦዩ እንታይ ገየርዎ ይብዎ አምላክ ደልኸሎ whatever አይነት ነገር እሱ ይዝህበና ንሕና ባለና አይኮንና እንወስዶ እትስራህ ድማ ዘገድስ እትዋና ነገር ሲ አምላክ በአና ሐሊፉስ ገለ ነገር ትውልድና ዝልውጥ ታሪክ ዝልውጥ ነገር ይግበር እንበር እትሽም ተሰኪምና ይውስ ምንም ዘይንገብር ክንከውን እንታይ ጠቅም እምባአርዝ ሰብአይዚ ምንም ሽም ዘይብሉ ወደ መዝሙር ብዝብል ጥራይ ዝፍለጥዩ ግን ናይ በሐቅ ወደ መዝሙር ማለት ንጎይታ ደስም ማለት ይምሽ ሰአባይ ጎይታ ተማሃራይ ማለት ይምሽ ነዚያ አኳ በትክክል ተመሊእና ያኳ አባይ ነገር
إذا سب عايزي بحكي ود مزموري أبتا قطر أسرته انتهي بالمسلكو أبدا ماسكوس كأ حنانيا زبحال ود مزمور نبرة نو قويتا برأي حنانيا بلوي بلنا نسو كأ النيغو بليب قويتا متيو برأي حنانيا مسبلوس دمسو قويتا زفلت النيغو إلو لأنكم أبزا مرافزيا باولوس نيسوس انت يلو مسلكم مستقل سلو سلا زي فلتو منيخا إلو منيخا إيسوس من مخوانو أي فلتو إذن حنانيا كبهال كالوس نايب حق ود مزمور نايب حق نقويت هذا سبسب سلا زغنس دمسو قويتوس زلاليو منيو انتايو قلم لا يبلن كم زابلو كدان كم ناي ساموئيل عينت دهراي مسسلت أنو إيلي إنه باريا خاي سمع الله تزارب كم زبلو عينت راديو دمتو سمعيو اتا مسمع تراي دم ما ديكونت اتا ملسون تقرمي النيخو هرايام كتلي غني نابت زبل كان نزبل كله غير سي I am ready النيخو بلاي لنا يسوع كريستوس قويتاي أباي نجر كوي نقويتاس النيخو مبال كلها نادو النيهو الله نبلورينا ويس ناي قويتا نجر ناي أملاخ نجر سراح أملاخ أيو قويتا دخونا ملاك ما تخلو أنا اللهون دينا نب حناني أجن النيهو دمسو قويتو دسميو ندمسو قويتو دما نمفتس نمأزاز نقويتو دما قرب سبيونيرو يسوع كريستوس قويتاي كلاي إذا سب أيزي صبق مسكرنت دما زلو وسب صبق شم صبق مسكرنت زلو وي زيا كابي رخيبه يا مسلكم انتوي كم زبلكم باولوس ግብረ ሐዋርያት ምዕራፍ 22 كمسكر كلو نتي بزي زدحانلو تاريخ كزارب كلو نحنانيا ابو تقيسو ياتي ول ابو تزاربو قال الله زغرم ነገር بزعባ ዝሰብ ዝተዛሪው اب قطر 10 ተخلت ተخمزيلو حنانيا زبحال يلو كم حق غيرو نغزيابير زفرح ابو زنبرو خلاتو مايهود صبق مسكرنت زمسكرولو سباي اذا سباي زي نغزيابير زفرحيو ود مزمور يقمت انتو يزبلنا نو كريستوس يسوع دمص غويتو دلالي دمص غويتو نالاليو انيهو الله زبل قرب غويتان ابزل اخون ملأخ غويتان ززو ነገር ንምፍጻም ዝተዳለወ ድማን አምላክ ዝፈርህ ወይ ድማ በና እንግሊሽ መጽሐፍ ቅዱስ ዲቮትድ ኩለንተኑ ዘሐበሰብ ወፍዩ ንአምላክ ነገርሲ ዝተዋሐበሰብ ንአምላክ ዝፈረሰብ ስለዚህ ንኢየሱስ ድስብ ንአምላክ ድማ ዝተዋሐበ እንድሕር ኮይኑ አውቶማቲክሊ እንታይ አመስለኩም ትኸውን ምሰብ ድማ ናብ ጎን ዝመጸ ድማስ ምስክርነቱ ጽቡቅ ብዛባ ወንጌልና ንዛረብ ዘለና ወንጌል ክንሰብክ ከሎና ወንጌል ክንዛረብ ከሎና ናይ ገዛ እርስና ምስክርነት በጣም አገዳስ እዩ ናይ ህይወትና ምስክርነት በጣም አገዳስ እዩ አብ ደማስቆ ኸይድኩም ብዛባ እዚ ሰብዚ ብዛባ ሐናንያ እንድሕር አልኢልኩም አብ ደማስቆ ጳውሎስ ከም ዝነግረና አብ ኩላቶም አይሁድ ጽቡቅ ምስክርነት ዘለው አብ ሐዲስ ትርጉም ምስጉን ህጂ إذا ترسى أرست خون خليو يهواتي نحنا ناي كريستوس يسوع أمباسادراتنا wherever we go كنرسو أزايبلنا نجارسي represent نقبرو منجستن represent نقبرو نجارا سلازي مسكرناتنا بتأمل أقداسيو كم زساب عايزي بتصبق زمسكرلنا سبات بسرحنا بتصبق زمسكرلنا سبات بقربا بتنا بتصبق زمسكرلنا سبات أبت نوءلو whatever أبت نقدو زبلاسي كهون كندي أقداسن تصبق المسلوك ملأختنا متان تقبلنا تكركب sometimes سكو هذا جزء نيسوس ده يكونس نأنا يغون سبات زنج أقول كيزنا اللهم زخرنا تي ما تقللي يوم زي تقبلوا وانبر نيسوس جنا تصبق يوم أيتردوا ونايرا أيون جنا تما تقللي تي باكيج كري وخلوه جن كابتي
كال سبسي زي حاشا كمان يزقنا نصبغ النجر ده يكونس زفنفن عينت وي زرهق عينت نجر أبانا خرق خلو ينسق وجه نيسوس ده يكون نسيقهم مزلو ما ينديو أنا يوم نسيقهمنا هجي تصبغ مسكرنت بطعمها قداسيو باولوس نتيموتيوس أب قبر هاريات مراف أسرت شدشته نمجمر يا جزيرة خبوي بلن قدر هذا رخيبوه كابديو أمانة خمس خونات أمنت كابا خم تقبل جلا ينقرنا مو أب قدر كلته يزوه هذا يبلنا مو أب تقدر كلته جن يزوه زغدا له مغنيات كم هذا كواليتي جيروز أمت أنا قرالو بس أبات تيموتيوس أب أسرت شدشته كلته كزهرب كله أب تاكتماتي بتصبق زتمسكر لي تيموتيوس باولوس نا زدا يقدسناي مسانا ابزناي حواريا تيم كاتلو انو يزو زغدا حدا ممزن انت يመስلكم مسكرنتو صبق دارايون كو ኤጲስቆጶስ ገለ تي ريكوايرمنت باولوس كبل كلكو حداكو بصبق زتمسكرل صبق مسكرنت يا واتا يقداسيو انا بقى نيسوس راي እንዳበል ካገለስ አይስበخني انا አይትራይ ገለጥ راي يكونن كريونا يم قدنيو هيوتنا دماسي زغز كخون متا صبق زتمسكر لنا سبات كنكون سي اقداسيو قدم حجي زمسكر كلكم يمسلن ግን እዚ ጽቡቕ ምስክርነት ተተደጋገመውን አይጽላን هذا مالتي بچርች ደረጃ ንምስክርነት ወጪና ቀዳም ማልቲ ነሩ ምሳይ ዝበጽሐን ክልተ ዋልድ ነረን ሰለስተ ኮይና ኸድናና ኣብዚ 4 and 5 ከባቢስ 7 avenue ኣብቲ bay area أوي بس يهوننا أبو ندخلنا ندم مسكرنا خلنا أبو حدا تيمورتن أتينا مزنا خوات شو حدا ودي كوفيلو بونن كوكان هيزو كوفيلو الله مزود أنا قرب كلوه قال لي أنا تناولد تسق إلى فقد كاتو خوينو خوف كده بالله مساخي ليه حراي بالي لنا نحن مش تدا قدلت هاب كان نسي قال زربال لني ليه حراي شجري لني لنا بس أبغى قوي ثانا جيري ده حراي انتهي تبل يرد أكاديو تقاوم نجار على أكاديو قال مسبل كوس بينا يمر عليه هذا إلني أجي كوكان إذا بونني هيزوا أبزد ما شوي أنا مجمع رأيك زي أبزد أدخل خمس اللون فليته نقود شات يهيزو تن خستاي نداوس بأنيو خستاي زجبر سمع إلني تزاربو زلوا زبلسي أنا بمنم نجار كقاوم أكل فلت إلن أب سرحي كل التسابات هلو كما أخذكم إلن تقيسون لك كستون مسبلن فلت أمي هدارهم ديو هيوتهم ديو أكايدهم ديو كل نجاراتهم سي كمهم تزغوني زبلني أعمسي إنهم كما يجيرنا تتبلو زلخاس كقام إلن بتحدى بتعمز تحقوس كله بس زي كل التسابات they represent Christ very well سرهم سي بزقباء سرهم يا الجريهم اندحر كم زعينت زمارغن صلواز قبرن تصنو زي قبرن اندحر يوتالنا دما انصارو يتخون امني دقمت كيركا خت مسكر كلو خاص نفلتكم لينا قدفدا يلوس تنفلتكم زمص علكا مالتي سلازي ازو سبزي ابتا كتماتي اسي بصبق زتمسكرلو سبينيو كابز سبزن مهارو اب نغرسي صبق مسكرنت صبق مسكرنت أبزو خدو زبلسي صلوا زمت عينت مسكرنت زلوا سبينيرو يسوس قويتاي صبق سميلو مثالي كابزو حبتي يهري موغس كا كابرورن ورقن يبلصي هجي the only thing كنقبلا نخل صيلهم بامنتنا مغنيات بتصرفونا بتقولنا غلغل لسو شغر يبل بلبهم كمو خمسة يكون النافلات يوم زتقولنا زلوا when it comes to our integrity كن بوجن كن تصرف يبلنا بوجن كن زنقف نجار كهلو الناس يبلون نايز سبزي دزبل زمارخ نجارو هذا زيو سالساي هنانيا كبيوتون مهارو سالساي نجار دما الزوز سبينير ويدما بخال الزراربا مئزازينا كابون مهار قويتا أمبار برأي مستقل صلوا حنانيا مسبلو نسون انديخو مسبلا قويتا شؤو كاب قطر عسرت هذا ليغو قويتا دما تنس امويلو نابتي قنو زبها المتحلال في كيد ساول زبها السبعي بألت أرسيس
እንሆ ይጸልያለሞ አቤት ይሁዳ ድለዩ ንሱን ሐናንያ ዝበሃል ሰብአይ አትዩ ምእንቲ ግርኢ ኢዱ ከምብረልካ ብራእይሪዩ ሎበል እጂ እታ ምስተገልጸሉ ምስተዛረቦ ታ ትእዛዝ እዚያ ኪድሞና ሐናንያ ጸልየሉ ያኔራ ህጂ ቅሩብ እኮ አንተ ሆነ ሐናንያ እነሆ ጎይታ ኢሉ ዝተሰለፈ እኮ አንተ ሆነ ዝሰምዖ ድምጽ ግን አዘንቢድዎ ማለት ዝተጠቅሰ ሽምሲ ከብድ ሽም ጳውሎስ ድበሃል ወሪኡ ደማስቆ ከይመጸኸሎስ ደማስቆ ዝበጽሐ ሰብ ግን ብዛዕቡ ይዝብሎ ዘሎ እንታይ ይዝብሎ ዘሎስ ነዚ ካብ ኢየሩሳሌም ክመጸኸሎሲ ንምንታይ ከም ዝመጻ ኦልሬዲ ሐናንያ ፈሊጥዎሎ ብቃል አዘራረባ ብዛዕባ ሐናንያ ከምታ አንተ ይዝበልኩኩም እንታይ እዩ ገለስ አይንፈልጥሪና ምናልባቱን ካብቶም አገልገልቲዩ አብታ ደማስቆስ ዘሎ እጂ ጳውሎስ ከ10 ተኮይኑሲ ካብቶም መጀመሪያ አስሮም ሰባት አብታ ከተማት ያዝ ተመስከረሉ ሰብ ስለዚህ ነቲ አሳሪው ከኸውን ድኽእል ሰብ ንውሄድካ ጸልዩ ዝብሎ ዋ እዝዳ ተዓወረዳ ጽቡቅ ቸርች ተዓርፍ አይነትዩ ግን አይመስለንን ሐናንያ በበቀል አይነት አይኮን በፍርሂ ያአውር ገለ ደይኮነ ከሙ ይኹን ደሃን እንኳ አወረ ገለ ደይኮነስ ግን ፈሪሁ እና ንጎይታ ከነግሮ ከሎ ንባዕሉስ ተገርመን ቃላላ እዚ ካብ ብዙ ሰባት የሰሚዕሉ ካብ ሓደ ሰብ ገለ አይኮነን አነ እዚ አጻሪየ ዝሰማዕዎ ነገርዩ ብዙሓት ሰባት ዝመስከርዎ እዩ ዝሰብኣይ እዚ ኣብ ኢየሩሳሌም ከምዚ ዝገበረዩ ሕጂውን ናብዚ ከተማ እዚ መምጽኡ ምኽንያት እዚ አያ ገጎቲቱ ከአስረና እዩ ኢሉ ንጎይታ ነጊሩ ሐናንያ ብዛዕባ ጳውሎስ ዘለዎ አረአያ ንስዩ it is the fact you reality ጎይታ ግን ብዛዕባ ጳውሎስ ዘለዎ አጀንዳ ግን ካሊኡ ኢየሱስ ክርስቶስ ጎይታ እዩ ንሕና ንሰባት ዘሎና አጀንዳ ካለ ኸውን ኽእልዩ ጎይታ ዘለዎ አጀንዳ ክንሪኦም ከለናስ ብምንታይ ከም ንሪኦም አይፈልጥን ግን ጎይታ ግን ዝተፈልየ ነገር ኣለዎ ኢየሱስ ክርስቶስ ጎይታ እዩ ንሱን ቁጥሪ 12 ቁጥሪ 15 ጎይታ ግና እዚ ሰብኣይ እዚ ኣብ ቅድሚ አሕዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክጸውር ንኣይ ሕሩይ አቅሓዩሞ ስመይ ምእንቲ ስመይ ክንደይ ብዙ ሐሰረ መከራ ክጸግብ ከም ዝግብኦ ከሪኦየ ስለዚ ኪዳአበሎ ይብለን ስለዚ ሕጂ እቲ ኤክስኪዩዙ ነጊርዎ ሐናንያ ዝሰብኣይ ዚ ከምዝን ከምዝን ጎይታ ግን ብዛዕቡ ዘለዎ ካለ አጀንዳ ምዃኑ ነጊርዎ እታ ናይ መወዳእታ ቃልያ ብጣዕሚ ትባርኸን አብታ ቁጥሪ 16 ዘላ ናይ መወዳእታ ስለዚ ኢልዎ ኪዳአበሉ ምኽንያታትካ ገዲፍካስ ኪዳአ አምላኽ ኣብ ብሉይ ኪዳን ኮነ ኣብ ሓድሽ ኪዳኑን እቲ ካብ ሞት ዝተንስአ ኢየሱስ ንሰባት ምስተገልጸሎም ኢንካውንተር ምስ ገበሩ ሰባት ምስ አምላኽ እንተሪኢኹም ብዙ ጊዜ ኮሚሽን ይገብሮም ወይ ድማ ተልእኾ ይህቦም ይእዝዞም ንህይወቶም ሲ እዝንዝን ግበር ድብሎም ነገራት ይህቦም ንሙሴ ይልዎ እዩ ንኤርሚያስ ይልዎ እዩ ኣብዙን ንሐናንያ ይብሎም ሰባት ድማ እንታይ አለና መስለኩም ኤክስኪዩዝ ንህቦና አምላኽ አጀንዳ አምጪው ከምዝን ግበረለ ይብል ሰባት ድማ እንታይ ንብል መስለኩም ከም ሙሴ አይነት ክዛረባ ይክእልኔ ከምዝን ዲዩ እዚ ሐናንያ ድማ ዋዝ ዳ ከምዝ ክገብረና ዝመጽ እንዲው ገለ ይሉ ኣብ ኩሉ ቦታታት ግን አምላኽ ንሰባት ከምዝ ገይሩ ክዛረብ ከሎ ሓንቲ ተመሳሳሊት ነገር ንሪኣ እንታይ መስለኩም ኤክስኪዩዝና ቅቡል አይኮን ጊዜና ክነጥፍ እምበር አምላኽ መጽዩሲ አሃ ከሙዲው በጃ ኸባ ኢሉ ሳይመለስን አምላኽ እንዲው እዚ ሁሉ ንብሎ ዘለናስ ካብ መሰረቱስ ፈሊጡ ወይ እኮ ዝብለና ዘሎ ሐናንያ ዝብሎ ዘሎ ዘበለ ሁሉ ሲ ጎይታስ ዘይፈለጦ ጉዳይ ሓድሽ ኢንፎርሜሽን አይኮነ እንደህቦ ሙሴውን እንተኾነ ወይ ካልኦቱን ወይ ንሕናውን ሎሚ ናብ ገዛ ርስና ነምጻሞ ንምንታይ ይኸውን እዝን ኢላ ደርዲርና ንአምላኽ ሕራይ ደይበልና እዩ ደይከርናሉ
أتي نجارو تقبلنا ده توقعزنا يو نجارسي انتهي دو يخونا بهوتنا ناتكم ما يفلتني كابز جنزوات أيكون الناتي كريو خلقو بزوج زيسي قويت هنزبل أن نجار شيء جزي يدرلوا يعت أملاخ تفلت عندي خازقة إزغة هالرأينا زي مبان الشيل كان زي مغارسي ندردرو نجاران قويت هاجن انتهي لو زغلو مس نجارو كده تعب تقاهم زلوا سب كده قابلوا لي يسوع قويت هاي يلكمو أنا خمارة يسمع أخون سكين نبتا حدا جت زور بلومو كده قابلوا يسوع كريستوس قويت هاي كده هجزي تي فرحاتون قلن زتقري نجارات مس نجارو كده مسبلو تنسيو غيره كم يوناس نبكال من قد كده إذا خابز دحندا إذا عينو خابز قرفلو إذا خابز ريدا إذا دا خمسين كمزن زكبره من على بعض زفلتهم سباتون كو قال دكبرهم نجار يلو خو السخلو رسيو إكسكيوزاتو خلو حديقو هراي يلو تعزيزو خير هراي يلو مسكده زر نجارات يدم ما قويت هنجرو ليهم اللهم تامن قد كنأتي أتبهال له أبتا كنأتي أتبهال من قد بايزوي ستريت يا من قد يا كمز ميموريال درايف قال كندز ستريت أينتسي أبدا ماسكو زلا من قد يا أبا مسكد كادما يهودا زبهال سبع يالله له رأي كنت صرت زرزر يهودا زبهال سبع بيتو دما مزرخبك أبو كابتر سيزمت ساول زبهال الله له السودان ما ناس اللي يكتسن حكاينه هجي هالرأي لو تبجسوا مسكده أي رأيكم من حنانيا نتا كنت تتبهال من جديد ليا نباي خيد أتا دابوي يهودا دا أبيو دابوي يهودا دا زي أيابلو أبتا كنت تري أزلا هو تاكس تاي تشيك رايت كنت أقوي تازبلنيا هانتي أبا أدم قوا دابوي يهودا أتيو أبزجزا كابتر سيزمت ساول زبهال الله دو هو الله انت اي قبرال يصلي الله اويرو الله سلسته مالتي اي رايت اي بل انا يستين يصلي الله كل نسي تيك تفرحات وجه انت እንዳሆነ ሉ ይዝመጽ ዘሉ በቃ ፍርሃቱና አልገሰሉ ጎይታ ትዝበሎ ዘበለ ሁሉ በትክክል ከሙ እንዳሆነ እንዳራአየ ይዝኸይ ያህዋተ ኤክስኪዩዛትና ሁሉ ሐዲግና ንጎይታ ህራይ ኢልና የእጋርና እንደህር ተንቀሳቀይሱ እቶም ክደህኑ ዝግቦም በአድራሾም ጎይታ ይፈልጦም انت غيرنا نحنا انت تبجسنا كباينتهم قراف كودقلهم زلوهم كلاتهم سي املاخ يفلطوم يسوع غويتا اتو غويتا ممرهو تو غويتا موسادو سو حتو ايكون تو كويستشن تحطونا يمن مسلكم انا نسخاتكم نت سماياوي راي نت غويتا زبلنا ነገር سي ملاش يبناس نبغس دينا يغارنا سي قلطفاديل ወንጌል ከነበስር መታን ዝወንጌል ዝግነግር መታን ሲ ንብገስ ዲና ይንብገሱን ይምበር እንድህር ተበግስናስ ከገጣጠመና ይጎይታ ክብረና አምላክና ይሁን በንጹር መሪሁስ አገጣጢሙ የእቲውን አብታ ገዛ ዳራይ ምስዓተ ወናብት ቤት አብ ቁጥር 10 ሹዓተ አንተ ደስ ተብል ቃል ድማ መጽኡ ሐናንያ ተዛሪቡ هواي ساول إلوه ساول هواي تأمن قدي كتمت سخلخا زتراها بكا زرعها يوكويتا نعيون لي يغني كقتلو زمت زنا برسب قويتا عند حر تقبلوه حج السود ما من المغنية سلا زي بلو تاشمو دحرج انتيا هواي قويتا تتقبلوه يا حواتي نهنا ننسقلو مغنيات يبلنا حنانيا دما immediately بارسي كندي تقاوموتاتو نغويتا يواسمي امبر نا ጳውሎስ مسمص ጳውሎስ ካብ ቅዱሳን ንመጀመሪያ ጊዜ ድሰም አቃል ሐወይ ሳኦል ትብልጥ እምተቃሊ ከጸልየል ካመታን ጎይታ ሊይኹንሎ ሳኦል ነገሩ ሁሉ ምድሃኑ ገለመለመለ አብ መንገዱ ይተፈጽም ጎይታ ግን ኩላ ድማ ጠቅለል አይበላን እንተ ሃንታ አትሪፍ ሁሉ መስለኩም አይኑ አዊሩ بأورو
ናብ ደማስቆ ናብታ ቅንእት ትበሃል መንገድ ክኸይድ ገይሮሞ ናብታ ገዛቲ አድማ እንዳ ይሁዳ አትዩ ይሁዳ ፕሮባብሊ ካብቲ ጽሑፍ ከም ንርድኦ አይሁዳዊው ገና ናብ እምነት ዘይመጸሰብ እንደ ሐናንያ ተዛዓቱ ሐናንያ እንታይ መኾነ ይራእየኩ ናብ እንዳ ክርስቲያናት ደይኮነስ ኮሙን ዝመስሉ ሰባት ናው ያጸጊእዎ ጎይታ እጅ አቡ አምጺው ግን ኩሉ ውድ ድማ ይበለሎ እንታይ ገይርዎ መስለኩም ሳኦል ሐናንያ ዝባሃል ድማ መጽ ቤተ ክርስቲያን ዝባሃል ነገር ክርድኦ መታን ናይ ካልኦት አገዳስነት ክርድኦ መታንሲ ጎይታስ ኩሉ አይወዳሉ ንበል ጽናሕ ሓደ ድማሲ ክልእኸል ከይሰብ ዲኑለኮ ረኺብዎለኮ ንጎይታ ግን ገለ ኮንፊዥን ድማ አለዎጅ ሰለስተ መዓልት ሙሉ አይራአየን ሰለስተ መዓልት ሙሉ እንታይ ይሐስባሉ ራእይዎ ንጎይታ ካብ ዝሪኦ ጀሚሩሲ ጸልሚቱሎ ህጂ ግን ካብአንቱ ቅራፍ ክወድቕ መታን መንፈስ ቅዱስ ክምላእ መታንሲ ሰብዩ ሊይኹል አመጻጹ ዘገርብ ግን ድማ ሰብ አምጪውል ኢየሱስ ጎይታይ እዚ ሐናንያን በአርሲ ተአዚዙ በመኻዱ ነቲ ጎይታ ዝበሎ ነገር ንምፍጻም ተቀላጢፉ ዳህራይ ኪዳ ምስበሎም በመኻዱ ፕሮባብሊ ራእይ ድሪ ደሎ አንጊሁ ድሪ ደሎ ለይቲ ዝሪዮ ዘሎ ምንም አይነት ምድኑ ጎያታ ይንርኢኒና ተስዩ ኸይዱ ከምቲ ዝበሎ ድማ ሳኦል ሐወይ ኢሉ ድማ ጸልዩ በመዛዙ ድማ ታራበኤቲ ቅንጡፍ ድኾኑስ ውጽኢታት ሪ ናይ ምእዛዙ ውጽኢት ብቅጽበት ሪ ቀዳማይ ነገር ካብአንቱ እጅት ክብለና ከሎ ተቃል ታይ መስለኩም ዝብል ንኽልተ ነገራት እዩ ይዱ ገምብረሉ ነጊርዎ ይዱ መሰንበረ ቅራፍ ካብአንቱ ወድቅን በመንፈስ ክምላል ህጂ እቲ ከባብ እቲ ጽሑፍሲ ርዱ እዩ ታንቲው በግልጽ ዳህራይ ዝነገረና ቅራፍ ካብአንቱ ከም ዝወደቀ ብዛባ መምላእ መንፈሱን ግን አባ ስለዘላ ዘንክልተ ከም ዝኾኑ አቡ ኸሎስ ርዱ ነገር ስለዚህ መጽዩ ኸጽልየሉ ኸሎስ ቅራፍ ካብአንቱ ወደቀ ሹን ዩዚ ሪዛልት ድሪ ይደሉ በመንፈስ ቅዱስ ተመልአ እዚ ሰብአይ ዘደማ ተንስዩ ተጠሚቁ ዳህራይ ድማ በሊኡ በርተአ ይብለና ኢሚዲየት ድኾነ ውጽኢታት ዩሪኡ ሐናንያ ናይ ምእዛዙ ነገር እንደህር ከድና እንደህር ሰጉምና እንደህር ጎይታ ዝብለና ነገር እንደህር አቢልናሲ እንደህር ተዓዚዝናስ ጎይታ ድማ ክገብር ከሎስ ክንሪኢን እጂ አብዝ ኸለና ይኮንና ንሪ ትጎይታ ዝበለና ነገር ንምርአይሲ የጋርናስ ክወጽእ ኸላለው ትጎይታ ዝበለና ነገር ክንሪ ይመታን ኪዱ አነ መሳኻትኩም ክኸውን የገለ ዝበለና እቲ ምሳና ምኾኑ ጎይታ ነቲ ንዛረቦ ነገር ነቲ ንዛረቦ ቃል ከም ዘጽንኦ ክንሪ ይመታንሲ እንታይ ክንገብራለና መስለኩም ክንእዘዛለና እዚ ሰብአይዚ ተአዚዙ ወጽዩ ድማ ተን ናይ ምእዛዙ ውጽኢት ድማ ብቅንጡፍ ሪኡ ዳህራይ ጊዜ አብ ሐዋርያ ዝኸውን ካብአንቱ ቅራፍ ወደቀሉ መንፈስ ቅዱስ ድማ ተመልአ ገና በአር ጳውሎስ ጅምር ከብል ከሎ መንፈስ ቅዱስ በመምላእ ይጀምሩ ሰለስተ መዓልት ድሕሪ ምድሓኑ መንፈስ ቅዱስ ተመልዩ ንምንታይ ተልእኾ ስለዘለው ክኸዶ ዘለዎ ነገራ ስለዘሉ እቲ ተልእኾ እቲ ናይ ወንጌል ነገርሲ ብዘይ መንፈስ ቅዱስ ዝፍጸም ስለዘይኮነ በመንፈስ ቅዱስ ክምላእ ነይሩ በዚ ወደ አይም በብናዮን ታሪክ ቀጽልኩም ተሪኹም 19 ዝብሎ ነገራት አለ አደ ደስ ዘብለን እንታይ ዝብለ ቃል አለ መስለኩም በዘሎ ይሁዳ ዘላገለ ሁላ ማህበርሲ ሰላም ኮነለ ይብልምሽ ያ ሰላም ከሆነለ ምክንያቱ ሓደ ደእገርግር ደነበረ ገጎቲቱ ዛ10 ዝቀትል ዝነበረ ሰብአይሲ ተለውጡ ኢየሱስ ጎይታይ ካላይ ድማ እንታይ ይብል መስለኩም አብታ ዘአተዋ ደማስቆስ ድማ አቤት ጸሎት ጳውሎስ ተንሲዩ ንክርስቶስ ኢየሱስ ሰበኽ አብ አመጽዩ እዚኦም ሐሰውቲኦም ክብልዩ ታመድረኽ ተዳልያ ዝነበረት ገጎቲቱ ከ10 ብዛዕባ ክርስቶስ ድማሲ ክርስቶስ ንሱ መድኃኒ ከም ዝኾነ ደይኮነስ ካል ክዛረብዩ እታ ፕሮግራም ዝነበረት ግን ከይዱ ግን ጎይታ ነገራቱ ሁሉ ምስለወጦ ነገራቱ ሁሉ ምስቀይሮ አብ ደማስቆስ ተረኺቡ አብታ መንገዲ ህይወት ሳኦል ህይወት ጳውሎስ ምስቀየረ አብታ አንጻራ ሰብ ከላ ዝግባእ ቦታ አትዩሲ ክርስቶስ መድኃኒ ከም ዝኾነ ሰቢኹ ኢየሱስ ክርስቶስ ጎይታይ ክብረና አምላኽና ይኹን ኩላትና ካብ ዘለና ይኩን ተስኢናሞ ጸሊና ክንውድኢና
ሃሌሉያ ሃሌሉያ እስኪ ሁላትና የዳውና ዘርጊህና ለዝጎይታ እንዳመስገና እግዚአብሔር ይባረክ መንፈስ ቅዱስ ድማ ከመሃናንያ ከተቀመልና ክንጽልይና እግዚአብሔር ይባረክ ንምድሃን ብዙሃት መንፈስ ቅዱስ በአና ከሐለፍ ጎይታ ከተቀመልና በሽም ኢየሱስ ክርስቶስ ንጸልይ እግዚአብሔር ይባረክ ሃሌሉያ ካሜረስካኒ እጣን ካጥ መቅደስካቲ ተመስገን ክብር እዚህ ካብኮነ ጻዊት ናተይ ከምልኸካይ ምሎ ዘመነይ ካመረስካኒ ጣንካት መቅደስካቲ ተመስገን ክብር እዝካብ ኮነ ጻዊት ናተይ ከምልኸካይ ምሎ ዘመነ እንካ እጅውን ሕይወተ ካታዘላትኒ ንዓኻ ዘይከውን ኣይኩነኒ ورسني كلنتناي ورسني كلنتناي ورسني كلنتناي كامرسكاني هتاكات مقدسكاتي تمسكن كبير እዚጋም ኮነ ጻዊት ናተይ ምሎ ዘመነይ እንካ እጅውን እንካ ታዘላትኒ ንዓኻ ዘይከውን ኣይኩነኒ እንካ ኩለንተናይ ورسني كلنتناي ورسني كلنتناي ورسني كلنتناي نمودات اسكينكا انكا الجوين هيوتي انكا تازلاتني ناخا سيكون አይቁነኒ እንካ ኩለንተናይ
እግዚአብሔር አምላክናን አቦናን በጎይታ በክርስቶስ ኢየሱስ ስም ደግምና ነመስግነካለና ስለ ሁሉ እግዚአብሔር አቦዬ በኢየሱስ ክርስቶስ ስም ስለ ዘማዓልት ዚና ክብረካ ነመስግነካለና ቅድሚያ ክንርከብ በኢየሱስ ስም ጎይታ ቃልካ ክንሰምዕ ክነምልኸካ ስለ ዝደገፍካና ስምካ ይባረኽ እግዚአብሔር አምላክ ይጽልያለሁ ከምትና ሐናንያ ዝተጠቀምካሉ ነፍስ ወከፍና ክትቀመልና ጎይታ ንስኻ ባእና ክትሐልፍ ናይ ብዙሃት እግዚአብሔር አቦዬ ቅራፍ በኢየሱስ ክርስቶስ ስም ክወድቕ ባእና የኢንቲ ክኽፈት ጎይታ በኢየሱስ ክርስቶስ ስም እጸልያለሁ እግዚአብሔር አምላክ ኤክስኪውዛትና ሁሉ ምክንያታትና ሁሉ በኢየሱስ ክርስቶስ ስም ከተደርቤና እጸልያለሁ በሽም ኢየሱስ ክርስቶስ ይውደቅ በኢየሱስ ክርስቶስ ስም እግዚአብሔር ዝህዘና እግዚአብሔር አግማድ ሁሉ የጋርና ኸይወፃ ኸይንቀሳቀሳ እተን እግዚአብሔር አቦዬ ጽቡቅ በስራት እግዚአብሔር ዘበስራ ጦም ዜና ዝነግራ የጋር በኢየሱስ ክርስቶስ ስም ይፈታህ ይብላለሁ በሽም ኢየሱስ ክርስቶስ ይፈታህ ሳስር ዘበለ ሁሉ በኢየሱስ ክርስቶስ ስም ይበጣጣስ ይብላለሁ ጎይታዬ በኢየሱስ ክርስቶስ ስም አብልብ ነፍስ ወከፍና ምትስሳህ ትገብር ጸልያለሁ ጎይታ በሽም ኢየሱስ ክርስቶስ ነፍስ ወከፍና እግዚአብሔር አቦዬ ክንከደልካ እግዚአብሔር አቦዬ በኢየሱስ ክርስቶስ ስም ቃልካነ መንጋር ወንጌልን መብሳር በኢየሱስ ክርስቶስ ስም በኢየሱስ ስም ልብ ነፍስ ወከፍና በኢየሱስ ስም በዘቀንያት ዝኽላአል ጸልያለሁ ጎይታ ስለ ሁሉ እግዚአብሔር አቦዬ ስለ ተገብሮ ነገር ንቅዱስ ስምካ ንባረኻለና ስምካ ይባረኽ እግዚአብሔር አምላክ ይባርኩም ገጹ የብርሃልኩም ሰላሙ ድማ ይሃብኩም ናትኩም ዝኾነ ዘበለ ሁሉ በአምላክ ድተሐለወን ድተባረኸን ይኹን ኣብቲ ኸድዎ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ደጌታት ጸላእትኩም በኢየሱስ ክርስቶስ ስም ውረሱ ብርሃንኩም መመሊሱ ይድመቅ ሰሙንኩም በሽም ኢየሱስ ክርስቶስ ዝተባረኸ ይኹን ወይታ መሳኻትኩም ይሁን በሰላም ኪዱ